ፍሉይ፣ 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 ፍሉይ። ሃሌሉያ የሱስ። ኦ፣ ንዓና ምንባር ምሳኻ ጥዑም የሱስ። ሃሌሉያ። ኦ፣ ሃሌሉያ የሱስ፣ ስምካ ይባረኽ። ኦ ሎርድ፣ ሃሌሉያ። ሃሌሉያ የሱስ፣ ስምካ ይባረኽ። ምስቶም ኣእላፍ ግዜ ኣእላፍ፣ ኣሻሕ ግዜ ኣሻሕ መላእኽትኻ፣ ምስቶም ናይ ሰማያት ኩሎም ሰራዊትካ፣ ቅዱስ፣ ቅዱስ፣ ቅዱስ እንዳበልና ነምልኾ ክነብር ምሳኻ። ውይ፣ ምስቶም ኣእላፍ ግዜ ኣእላፍ፣ ኣሻሕ ግዜ ኣሻሕ መላእኽትኻ፣ ምስቶም ናይ ሰማያት ኩሎም ሰራዊትካ፣ ቅዱስ፣ ቅዱስ፣ ቅዱስ እንዳበልና በምልኾ ክነብር ምሳኻ። ንዓናስ፣ ንዓናስ፣ ንዓናስ የሱስ ምሳኻ ክነብር፣ ነቲ ግሩም ዝኾነ ግርማኻ እንዳረኣና ኣብ ሰማያት ክነብር ምሳኻ። ንዓናስ ክንደይ፣ ክንደይ፣ ክንደይ ግሩም እዩ ሰናዩ፣ ክንደይከ ባህ ዘብል እዩ። ንዓናስ ኢየሱስ ምሳኻ ክነብር፣ ነቲ ግሩም ዝኾነ ግርማኻ እንዳረኣና ኣብ ሰማያት ክነብር ምሳኻ። ንዓናስ ክንደይ፣ ክንደይ፣ ክንደይ ግሩም እዩ ሰናዩ፣ ክንደይከ ባህ ዘብል እዩ። ምስቶም ኣእላፍ ግዜ ኣእላፍ፣ ኣሻሕ ግዜ ኣሻሕ መላእኽትኻ፣ ምስቶም ናይ ሰማያት ኩሎም ሰራዊትካ፣ ቅዱስ፣ ቅዱስ፣ ቅዱስ እንዳበልና ብኣምልኾ ክነብር ምሳኻ። ሃሌሉያ። ኦ የሱስ፣ ሃሌሉያ። ምስቶም ኣእላፍ ግዜ ኣእላፍ፣ ኣሻሕ ግዜ ኣሻሕ መላእኽትኻ፣ ምስቶም ናይ ሰማያት ኩሎም ሰራዊትካ፣ ቅዱስ፣ ቅዱስ፣ ቅዱስ እንዳበልና በምልኾ ክነብር ምሳኻ። ንዓናስ፣ ኦ የሱስ፣ ሃሌሉያ። ንዓናስ፣ ንዓናስ የሱስ ምሳኻ ክነብር፣ ነቲ ግሩም ዝኾነ ግርማኻ እንዳረኣና። ኦይ፣ ሃሌሉያ። የሱስ ጎይታ እዩ። ስም እግዚኣብሔር ይባረኽ። ንዓና ባህ ዘብል ምስ የሱስ ምንባር እዩ። ሃሌሉያ። ኣብዚ ምንባር ንዓና ጥዑም እዩ። ሃሌሉያ። ንስኻ ናይ ዘለኣለም ህይወት ቃል ኣሎካ። ካባኻ እሞ ናበይ ከነብል? ሃሌሉያ። ናይ ዘለኣለም ህይወት ኣለዎ። የሱስ ናይ ዘለኣለም ህይወት ኣለዎ። ናይ ዘለኣለም ህይወት ኣለዎ። የሱስ ጥዑም እዩ። ሃሌሉያ። የሱስ ጎይታ እዩ። ሃሌሉያ። የሱስ ጎይታ እዩ። ሃሌሉያ። ንሱ ናይ ዘለኣለም ህይወት ኣለዎ። ንሱ ናይ ዘለኣለም ህይወት ኣለዎ። ህይወት ኣለዎ ንሱ። ምንባር ንዓና ምስኡ ጥዑም እዩ። ህይወት ዘለዎ የሱስ እዩ። ናይ ዘለኣለም ህይወት ዘለዎ። ኦ ሃሌሉያ። የሱስ ንባርኸካ ኣሎና። ኣምላኽና ነዕብየካ ኣሎና። ኣምላኽና ንስኻ በይንኻ ክበር ንብለካ ኣሎና። ክብሪ ክትወስድ ዝግባኣካ ናይ ሰማያት ልዑል ኣምላኽ ኢኻ እሞ ክበር ንብለካ ኣሎና። ሕጂ እውን ደቅኻ ተኣኻኺብና ብቓልካ ክንመሃር፣ ብቓልካ ክትምህረና ንስኻ ልብና ክትፍውስ፣ ሃሌሉያ፣ ብኹሉ እንትናና ከተስተኻኽል፣ ብኹሉ እንትናና ከተንቅሓና፣ ከተበራብረና፣ ንዘመንና ክንፈልጥ፣ ኦ እግዚኣብሔር ኣምላኸ ንስኻ ብኽእለትካ ኣብ ማእከልና ስለ ዘለኻ ነዕብየካ ኣሎና። ብመንፈስካ ንስኻ ስለ ትረዳእና ነመስግነካ ኣሎና። ክብሪ ኩሉ ዘበለ ንዓኻ ንበይንኻ ይኹን። ብሽም የሱስ ኣሜን፣ ኣሜን። ሃሌሉያ። ስም እግዚኣብሔር ይባረኽ። ኣምላኽና ኣብ ማእከልና እዩ። ምንባር ንዓና ምስ የሱስ ጥዑም እዩ። ምንባር ንዓይ ምስ የሱስ ጥዑም እዩ ዝብል እስኪ ንጎይታ ክብሪ። ኣሜን፣ ሃሌሉያ። ስም እግዚኣብሔር ይባረኽ። ምስ የሱስ ምንባር ንዓና ጥዑም እዩ። ሃሌሉያ። ክንደይ እኮ ስም እግዚኣብሔር ይባረኽ። እዚ ነትን ተባሂሉ ዘይግለጽ ጣዕሚ ኣለዎ ስም ጎይታ የሱስ ክርስቶስ። ክብሪ ንኣምላኽ ይኹን። ሓደ ቃል ሎማዓንቲ ክንመሃር ኢና። ትማሊ ዝጀመርናዮ ክንቅጽሎ ኢና። ቅድሚኣ ግን ናይ ብቐዳማይ ዝተማሃርናዮ ብዛዕባ ህድኣት ትብል ተማሂርና ነርና። ገለ ኣሕዋት ሓቲቶምኒ፣ ስለዚ ዘይተረድአቶም ክፍሊ ቀዳማይ ነገስ 19 ዘላ ሓቲቶምኒ፣ ገለ ብዙሓት ዘይተረድአቶም ከም ዘላ እውን ገሊጾምለይ። ስለዚ ቁሩብ ንዓኣ ክትንክፋ ፍቁድለይ፣ ቁሩብ ክትንክፋ ንዓኣ እሞ ድሕሪኡ ናብ ትምህርተይ ክሓልፍ እየ። ከመይ ምዃና እታ ናይ ካልኣይ ዜና ዘላ ቀዳማይ ነገስ ዘላ ናይ ኤልያስ ዝተዛረብናያ እያ። መጀመርያ ኢሉ ከምቲ ናይ ኤልያስ እንፈልጦ እንታይ ኮይኑ ነይሩ? ኤዛቤል ምስ ጎየቶ ሃዲሙ፣ ብሰንኪ ፍርሓት ሃዲሙ ኸይዱ፣ ተረቢሹ፣ ትዕግስቲ ስኢኑ፣ ክዕገስ ኣይከኣለን። ደው ክብል ኣብ ቦትኡ ክቐውም ኣይከኣለን። ቦትኡ ለቒቑ ገዲፉ ከም ዝሃደመ እሞ መልኣኽ እግዚኣብሔር ድማ መግቢ እንዳብልዐ ካብቲ ሓይሊ ናይቲ መግቢ ዝተላዕለ ንድሕሪት ክምለስ ከም ዘለዎ ከም ዝኣዘዞ እሞ ድሓር ድማ ከም ተመልሰ፣ እግዚኣብሔር ድማኒ ኣብ መገዲ ከም ተጓነፎ ርኢና ነርና። ኣብ መገዲ ተጓኒፎ እግዚኣብሔር ካብቲ ዝነበሮ ጉድጓድ ንዓውፃእ ኢሉ ከም ዘውፅኦ፣ ድሓር ኣውፂኡ ድማኒ ከም ዘርኣዮ ራእይ ንርኢ። ራእይ ድርኢ ነይሩ። እቲ ዝርእዮ ዝነበረ ድማኒ መጀመርያ ኢሉ እንታይ ሓሊፉ ኢሉ? ንፋስ ሓሊፉ ኢሉ። ብርቱዕ ዝኾነ ንፋስ ሓሊፉ። ሽዑ እቲ ንፋስ ምስ ሓለፈ እቲ ኣኻውሕ እንታይ ኮይኑ ኢሉ? ተጨዲዱ፣ ተናወፀ ኢሉ። እቲ ኣኻውሕ ድማ ተጨደድ ኢልዎ ደሎ ሓቀይ። ንሱ ኸዓ ደቂ እስራኤል ኦኬ፣ ንሱ ኸዓ መፂእካ ኣብቲ ከረን ኣብ ቅድሚ ደው በል ኢልዎ። ኦኬ፣ ኣኻውሕ ድማ ሰባበረ ኢልዎ። እቲ ንፋስ ዝሓልፍ ዝነበረ ብርቱዕ ንፋስ ስለ ዝነበረ ነቲ ኣኻውሕ ሰንጢቕዎ፣ ፕላስ ድማኒ ምንቅጥቃጥ ከም ዝኾነ፣ ድሓር እውን ሓዊ እውን ከም ዝኾነ፣ እዚ ሰለስተ እዚ ርኢና ነርና። መበል ራብዓይ ግን ህዱእ ዝኾነ ቁሩብ ዝኾነ ድምፂ እግዚኣብሔር ከም ዝመፀ ርኢና ነርና። እንታይ እዩ እዚ ምስቲ ናይ ትምህርቲ ዘተሓሓዝናዮ? እግዚኣብሔር መጀመርያ ንምንታይ እዩ ዘርእይዎ? ኤልያስ ኣብ ምንታይ ኩነት እዩ ነይሩ? ኤልያስ ተረቢሹ እዩ ነይሩ። ትዕግስቲ ስኢኑ፣ ዕረፍቲ ስኢኑ፣ ህድኣት ስኢኑ ይናወፅ እዩ ዘሎ ኤልያስ። እግዚኣብሔር እዚ ራእይ እዚ ከርእዮ ከሎ ብትርጉም እዩ ዘርእዮ ዘሎ። ንኤልያስ እዩ ዝዛረቦ ዘሎ። ንኤልያስ ቀዳማይ ራእይ ወላ ሓንቲ ጽልዋ የምጻሉን። ካልኣይ ራእይ ወላ ሓንቲ ጽልዋ የምጻሉን። ሳልሳይ ራእይ ወላ ሓንቲ ጽልዋ የምጻሉን። እቲ ህዱእ ዝኾነ ቁሩብ ዝኾነ ድምፂ ግን ጽልዋ ኣምጺሉ። ድሕሪ እንታይ ይብል? ገጸይ ድማ ከወልኩ ይብል። ብርቱዕ ንፋስ ክመጽእ ከሎ ግን ገጹ ይከወለን። ንኻውሕ ሰባቢርዎ፣ ንኻውሕ ጨንዲሕዎ፣ ሰንጢቕዎ ሓሊፉ። ኣብኡ ግን ወላ ሓንቲ ጽልዋ የምጸን። ንኻውሕ ዘንቀጥቅጥ ዝነበረ፣ ንኻውሕ ዝጨድድ ዝነበረ፣ ንኻውሕ ዝስንጥቕ ዝነበረ ሲ ኣብ ኤልያስ ግን ወላ ሓንቲ ነገር ጽልዋ ኣየምጸን። ኣብ ኤልያስ ወላ ሓንቲ ጽልዋ ኣየምጸን። ኣለኹም ዶ ብሩኻት? ኣብ ወላ ሓንቲ ጽልዋ ኣየምጸን። ብርቱዕ ሓዊ መጺኡ፣ ብርቱዕ ምንቅጥቃጥ መጺኡ። ኣብ ኤልያስ ግን ወላ ሓንቲ ጽልዋ ኣየምጸን። ንምንታይ? እግዚኣብሔር ኣይነበሮን። እቲ ንፋስ እግዚኣብሔር ኣይነበሮን። እቲ ሓዊ እግዚኣብሔር ኣይነበሮን። እግዚኣብሔር ኣይነበረን እንዲ ድብል። ብርቱዕ ሓሊፉ ግን እግዚኣብሔር ኣይነበረን። ሓዊ ኮይኑ ድሓር እግዚኣብሔር ግን ኣይነበረን። ኣብ ኩሉ እግዚኣብሔር ኣይነበረን። እግዚኣብሔር ስለ ዘይብሉ ኣብ ኤልያስ ወላ ሓንቲ ጽልዋ ኣየምጸን። ገጹ ክኽውል ከሎ ኣይንሪእን ኢና። ወይ ክንቅጥቀጥ ከሎ፣ ክርዕድ ከሎ፣ ዝኾነ ይኹን ነገር ክገብር ከሎ ኣይንሪእን ኢና። እግዚኣብሔር ዘለዎ ቁሩብ ድምፂ፣ ህዱእ ዝኾነ ነገር ግን መፅዩ። እግዚኣብሔር ኣብ ህድኣት እዩ። ስም እግዚኣብሔር ይባረኽ። እግዚኣብሔር ኣብ ህድኣት እዩ። እግዚኣብሔር ዘለዎ ህዱእ ዝኾነ ቁሩብ ዝኾነ ድምፂ ግን መፅዩ። ቁሩብ እዩ፣ ከምቲ ምንቅጥቃጥን ከምቲ ሓውን ከምቲ ብርቱዕ ንፋስን ኣይኮነን። ኣብዚ ግን ደው ክብል ኣይከኣለን። ገፀይ እንታይ ገበርኩ ይብል? ከወልኩ። እግዚኣብሔር እንታይ እዩ ዝዛረቦ ዘሎ ንኤልያስ ተልኩምኒ? ህድኣት ስኢኑ፣ ምዕጋስ ስኢኑ፣ ሰማያት ክኸፍት ርእይዎ ንእግዚኣብሔር፣ ሰማያት ድማ ከዝንብ ርእይዎ፣ ሓዊ እውን ከውርድ ርእይዎ። ኣብዛ ህሞት እዚኣ ግን ትዕግስቲ ስኢኑ፣ ህድኣት ስኢኑ፣ ዓቕሊ ክገብር ኣይከኣለን። ኤልዛቤል ክቐትለካ እየ ምስ በለቶ፣ ዓዲ ሓዲጉ፣ ቦትኡ ሓዲጉ ክሃድም ከሎ ንሪኦ። እግዚኣብሔር እንታይ ዝብሎ ዘሎ? ኣነ ዘይብሉ እንታይ ኢልዎ? ንእግዚኣብሔር እንታይ ኢልዎ መጀመርያ ኤልያስ? ኩሎም ነቢያትካ እንታይ ገይራቶም እያ? ቀቲላቶም፣ ወላ ሓደ ዝተረፈ የለን። ኣነ በይነየ ተሪፈ ኢልዎ። በይነየ ተሪፈ ኢልዎ። እዚ እግዚኣብሔር እንታይ ኢልዎ? ዝተሰንጠቐ ይሰንጠቕ፣ ደንቀጥቀጠ የንቀጥቅጥ፣ ዝነደደ ይንደድ፣ ኩሉ ዝፈረሰ ይፍረስ። ኣነ ዘይብሉ ግን ኣብ ህይወትካ ወላ ሓንቲ ጽልዋ ኣየምጽእን እዩ። ህዳእ እዩ ዝብሎ ዘሎ። ኣነ ኣብ ህድኣት እየ እሞ ህዳእ እዩ ዝብሎ ዘሎ። ኣለኹም ዶ ብሩኻት? እግዚኣብሔር እንታይ ዝብሎ ዘሎ? ኣነ ኣብ ህድኣት እየ እሞ ህዳእ እዩ ዝብሎ ዘሎ። ኣብ ኤልያስ ወላ ሓንቲ ጽልዋ የምጽእን። ብርቱዕ ንፋስ፣ ኤልያስ እንታይ ዝኸውን ዘሎ ተልኩምኒ? በቲ ንፋሳት ዝረአ ዘሎ፣ በቲ ከም ንፋስ እዩ ንኤዛቤል ዝምስላ ዘሎ እግዚኣብሔር። ከም ንፋስ ብርቱዕ ነገር መጺኡ፣ ከም ሓዊ ዝበለ፣ ከም ምንቅጥቃጥ ዝበለ፣ ልክዕ ከምኡ እዩ በጺሕዎ። ኩሉ እንቀጥቂጡ፣ ኩሉ ተሰንጢቑ፣ በይነየ ተሪፈ እዩ ድብል ዘሎ ብኻልእ ኣዘራርባ። እግዚኣብሔር እንታይ ኢልዎ? ዘንቀጥቅጥ ኣንቀጥቅጥ፣ ዝተሰንጠቐ ሰንጠቕ፣ ዝነደደ ይንደድ፣ ዝፈረሰ ይፍረስ፣ ኣባኻ ግን ኣነ ዘይብሉ ጽልዋ ኣየምጽእን እዩ። እግዚኣብሔር የብሉን። እግዚኣብሔር ስለ ዘይብሉ ኣብ ኤልያስ ወላ ሓንቲ ጽልዋ ኣየምጽእን እዩ። እግዚኣብሔር ግን ኣብ ህድኣት እዩ። ኣነ ኣብ ህድኣት ስለ ዝኾንኩ እንታይ ግበር እዩ ዝብሎ ዘሎ? ህዳእ እዩ ዝብሎ ዘሎ። ህዳእ። እግዚኣብሔር ክዋጋኣልኩም ኢልዎ ዘጸኣት እንድሕሪ ናይ ደቂ እስራኤል፣ ኣነ እግዚኣብሔር ክዋጋኣልኩም እሞ ህዱ ኢልዎ። እግዚኣብሔር ኣብ ህድኣት እዩ። እግዚኣብሔር ኣብ ህድኣት እዩ። ስለዚ እግዚኣብሔር ዘይብሉ ጉያ እዩ ዝጎይ ነይሩ ኤልያስ። ዝጎዮ ዝነበረ፣ ዝሃድሞ ዝነበረ፣ ሱቕ ኢልካ ገልበጥበጥ ዝብሎ ዝነበረ ሲ እግዚኣብሔር ዘይብሉ ስለ ዝኾነ ኣብ ህይወቱ ወላ ሓንቲ ጽልዋ ከምጽእ ኣይክእልን እዩ። ህዳእ፣ ኣነ የብሉን፣ ኣነ ስለ ዘይብሉ ወላ ሓደ ነገር ኣባኻ ጽልዋ የምጽእን እዩ ዝብሎ ዘሎ። ንዓና ንምሃረሉ ነገር እንተሃለዎ ከምቲ ዝበልናዮ ንፋሳት ክመጽእ ከሎ፣ ፈተና፣ ሽግር፣ መከራ፣ ገለመለ ክመጽእ ከሎ ከምዚ ናይ ኤልያስ ትዕግስቲ ኢና ንስእን፣ ዓቕሊ ንስእን፣ ቁሩብ ህድእ ምባል ንስእን። ካብኡ ንምሃሮ ነገር እንተሃለወ ንጋላበጥ፣ ምስቲ ንፋስ ንኸይድ። ንፋስ ክነፍስ ከሎ በቃ ገለ ምስቲ ንፋስ ትኸይድ። ምኽንያቱ ይርበሽ እዩ ዘሎ ኩሉ ኩነታት፣ ኩሎም እዮም ዘንቀጥቅጡ ዘለዉ፣ ኩሎም እዮም ዝስንጠቑ ዘለዉ፣ ኩሉ ነድድ ኣሎ፣ ኩሉ ርዕድ ኣሎ፣ ኩሉ ከም ዝኸውን ኣሎ። ስለዚ ንስኻ ኸዓ ምስቲ ንፋስ ትውሰድ። ምስቲ ንፋስ ክትውሰድ ከለኻ ግን እንድሕር ደኣ ምስቲ ንፋስ ከድካ እግዚኣብሔር፣ ምስቲ ንፋስ እንተ ደኣ ከድካ እግዚኣብሔር ስለ ዘይብሉ ንዓኻ ክጎድኣካ ክእል እዩ። ምስኡ ተኸድካ እንድሕር ደኣ ደው ኢልካ፣ ኤልያስ ደው ኢሉ የሕሊፎ፣ ንኹሉ ደው ኢሉ እዩ ዝምልከቶ ነይሩ። ምስቲ ንፋስ እንድሕር ደኣ ኣቲኻ ዝብሎ ዘሎ ክወስደካ እዩ። እንድሕር ደኣ ምስቲ ንፋስ ዘይኣቲኻ ግና ኣነ ዘይብሉ ስለ ዝኾነ ኣባኻ ወላ ሓንቲ ጽልዋ ከምጽእ ዝኽእል የለን። ኣነ ኣብ ህድኣት እየ፣ ህዳእ እዩ ዝብሎ ዘሎ። የሱስ ክርስቶስ ጎይታ እዩ። ስለዚ እንታይ ክንገብር የድልየና? ህድእ ክንብል። ዘንቀጥቀጠ የንቀጥቅጥ፣ ዝረዓደ ይርዓድ፣ ዝነደደ ይንደድ፣ ዝተሰንጠቐ ይሰንጠቕ፣ ዝሓለፈ ይሕለፍ፣ ዝተሰምዐ ወረ ይሰማዕ፣ ዘጋጠሞ ሰባት የጋጥሞም። ኣብ ቅድሜኻ 1000 ኢሉ ኣብ የማንካ ኸኒ እልፊ ክወድቅ እዮም፣ ኣባኻ ግን ኣይክበጽሕን እዩ። ኣባኻ ግን ኣይክበጽሕን እዩ። 1000 ስለ ዝወደቑስ ዋይ 1000 ወዲቖም እዮም እሞ 1001 ሲ ሕጅስ በቃ በይነየ ተሪፈ ዘለኹ ናባያ ገለም እንዳበልካ ሕማቕ ትንቢት ንርእስኻ ክትንበየላ ኣይግባእን እዩ። የሱስ ክርስቶስ ጎይታ እዩ። እንታይ ደኣ ነቲ ቃል ኣሚንካ እግዚኣብሔር ኣብ ህድኣት ስለ ዝኾነ ሃዲእካ ደው ክትብል የድልየካ። እግዚኣብሔር ዘይብሉ ኣባኻ ወላ ሓንቲ ጽልዋ የምጽእን እዩ። ኣብ ቅድሜኻ 1000 ኣብ የማንካ እልፊ፣ ቁጽሪ ዘይብሎም ወላ ውደቑ እዩ ድብል ዘሎ መጽሓፍ ቅዱስና። ቁጽሪ ዘይብሎም ወላ ውደቑ። የሱስ ክርስቶስ ጎይታ እዩ። ኣባኻ ግን ወላ ሓንቲ ጽልዋ ከምጽእ ስለ ዘይክእል፣ ኣባኻ ግን ክበጽሕ ዝኽእል ስለ ዘየለ፣ ህዳእ፣ ኣነ ኣብ ህድኣት እየ፣ ህዳእ እዩ ዝብሎ ዘሎ። ኣነ ዘለኽዎ ህዱእ፣ ንእሽተይ ነገር ምስ ዝግለጽ ግና ደው ክትብል ኣይትኽእልን ኢኻ እዩ ዝብሎ ዘሎ ብኻልእ ኣዘራርባ። ብርቱዕ ነገር መጺኡ ገለ ይበርትዕ፣ ንኻልኦት እዩ ዝብርትዕ እምበር ንዓኻ ኣይብርትዕን እዩ። ዝመስለካ ብዓይኒ ስጋኻ ክትሪኦ ከለኻ ብርቱዕ ክኸውን ይኽእል እዩ። መንፈሳዊ ኣዒንትኻ ተኸፊቱ ግን ኣስተውዕሎ። እሱ ምናምን እዩ፣ ወላ ሓንቲ ነገር ክገብር ደይክእል እዩ። ጉራ ጥራይ ናይ ሰይጣን ነገር። የሱስ ክርስቶስ ጎይታ እዩ። እግዚኣብሔር ግን ኣብ ህድኣት ስለ ዝኾነ ህድእ ትብል። ዘጋጠመ የጋጥም፣ ዝኾነ ይኹን፣ ዝተሰምዐ ይሰማዕ፣ ዝተዘርበ ይዘረብ፣ ዝነደደ ይንደድ፣ ዘንቀጥቀጠ እንቀጥቅጥ፣ እተሰንጠቐ ይሰንጠቕ፣ ዝተገልበጠ ይገልበጥ፣ ወላ ዓለም ትክዖ፣ ንዓኻ ግን መርገፂ እግሪ ኣሎ። ስም እግዚኣብሔር ይባረኽ። ስለዚ ምስ እግዚኣብሔር ኣምላኽካ እንታይ ትገብር? ትሓድእ። ምስ እግዚኣብሔር ኣምላኽካ ወይ ኣነ ሽግረይ ወይ ኣነ ገለመለና ከነልቅስ ዘይኮነ ኣምላኽ ዝደልየና። ሓደ ግዜ በቃ ነቲ ብኽያትና ሪኡ ኣምላኽ ገለ ተገበረና ኢልና ኢና በቃ እይ ንብል። እዚ መፍትሒ ኣይኮነን። እግዚኣብሔር እይ ክትብል ከለኻ ዝወደይሲ እንታይ ኮይኑ እዩ ዘይፈለጠ ወይ እዛ ጓለይ እንታይ ኮይና ዘይፈለጠት ኢሉ ምሳኻ እዩ ዘልቅስ፣ ስለ ዘይፈለጥካዮ፣ ስለ ዘይተረዳእካዮ። ንምፍታሕካ ኣይኮነን ዝጓየ እግዚኣብሔር፣ ይሓዝነልካ እዩ። ክትበኪ ከለኻ እግዚኣብሔር ክትበኪ ኣይኮነን ዝደልየካ፣ እንታይ ደኣ ንዕኡ ተረዲእካ ሃዲእካ ምስኡ ደው ክትብል እዩ ዝደልየካ እግዚኣብሔር። የሱስ ጎይታ እዩ። ደቂ እስራኤል ኡይ ኢሎም ሓቀይ በቃ፣ ካብቲ ኣውያቶም ዝተላዕለ መሊሶም ናብ ምጉርምራም ዘቢሎም ከማነይ እንታይ ክትገብር ኣውፃእኻ ናብዚ ዶ ከተጥፍኣና ገለመለ ኢሎም ኡይ ኢሎሞ። እግዚኣብሔር ዝገብረልኩም ክትርእዩ ኢኹም፣ ክዋግኣልኩም እዩ። ግን እንታይ ግበሩ ኢልዎም? ህድኡ። እግዚኣብሔር ኣብ ህድኣት እዩ። ክትርበሹ ከለኹም እግዚኣብሔር ኣይሰርሕን፣ ህድኡ ክብሎም ከሎ ንርኢ። የሱስ ክርስቶስ ጎይታ እዩ። ስለዚ ኣይ ሆፕ ተረዲኣትና ክትከውን። የሱስ ጎይታ እዩ። ናብ ካልእ ኣርእስተይ ክሓልፍ፣ ስም እግዚኣብሔር ይባረኽ። ናይ ብቐዳማይ ድነበረት እየ ገለ ሰባት ስለ ዝሓተቱን ብዙሓት ዘይተረድአቶም ስለ ዝነበረ እዛ ጥቕሲ ምስ ምንታይ ከም ዘተሓሓዝኳ ወይ ከመይ ገይረ ኣነ ከም ዝገለጽኳ ኮይኑ ተሰሚዕኒ፣ ግን ኣይተረድአቶምን። ጃስት ኣንቢብካ ኢኻ እምበር ኣይገለጽካያን ኢሎምኒ ኣይተረድአቶምን መስለኒ። ዘይተረድኦ ሰብ ክህሉ ስለ ዝኽእል ብሓፈሻ ክዛረበላ ፈትየ። ስለዚ ናብ ካልእ ሓሳብ ክንሓልፍ ኢና። የሱስ ጎይታ እዩ። ትማሊ ብዛዕባ ግዜ ዝብል ተማሂርና። ትማሊ ብዛዕባ ግዜ ዝብል ተማሂርና። ግዜ ውህበት ምዃኑ ርኢና ነርና። ውህበት እዩ ግዜ። የሱስ ክርስቶስ ጎይታ እዩ። ግዜ እንታይ እዩ? ውህበት እዩ። ኣብ እቲ ናይ ግእዝና እንታይ ይብሎ? ነቲ ግዜ ዓዲኩም ከም ለባማት እምበር ድብሎ፣ ነቲ ተዋህበኩም ግዜ ከመይ ጌርኩም ኣብ ረብሓ ከተውዕልዎ ከም ዘለኩም ብጥንቃቐ ተመልከቱ ወይ ድማ ኣስተውዕሉ እብለና ቃል ኣምላኽ። ነናይ ነቲ ተዋህበኩም ግዜ፣ ቆሎሴ እውን ከምኡ ኢሉና፣ ነቲ ተዋህበኩም ግዜ ምስቶም ብደገ ዘለዉ ከመይ ኢልኩም ብጥበብ ክትመላለሱ ከም ዘለኩም ኣስተውዕሉ እንዳበለ ይዛረበና። ስለዚ መጽሓፍ ቅዱስ እንታይ እዩ ዝብለና? ግዜ ውህበት እዩ። ግዜ ተዋሂብና እዩ ዘሎ። ስም እግዚኣብሔር ይባረኽ። ውህበት ስለ ዝኾነ ተዋሂብና ስለ ዘሎ ከመይ ጌርና ብጥንቃቐ ክንጥቀመሉ ከም ዘለና፣ ብጥንቃቐ ክንኣትወሉ ከም ዘለና፣ ብጥንቃቐ ክንወፀሉ ከም ዘለና ፈሊጥና ኣስተውዒልናን ተረዲናን ክንመላለስ የድልየና። የሱስ ክርስቶስ ጎይታ እዩ። ግዜ ናህና ኣይኮነን፣ ግዜ ናይ ኣምላኽ እዩ። የሱስ ክርስቶስ ጎይታ እዩ። እዚ ግዜ ተዋሂብና ዘሎሲ ናይ ኣምላኽ እዩ። ኣምላኽ እዩ ንዓና ሂብና ዘሎ፣ ፌቨር ገይርልና እግዚኣብሔር። ክብሪ ንኣምላኽ ይኹን። ስለዚ ነዚ ተዋሂብና ዘሎ ግዜ ኣብ ምንታይ ነጥፍኦ? ኣብ ምንታይ ነውዕሎ? ከመይ ጌርና ንጥቀመሉ? ከመይ ጌርና ንኣትወሉ? ከመይ ጌርና ንወፀሉ? እዚ ከነስተውዕል የድልየና። ንምንታይ? ጽባሕ ንግሆ ክንሕተተሉ ስለ ዝኾንና፣ እግዚኣብሔር ክጸባጸበና ስለ ዝኾነ ብዛዕባ ግዜና ከመይ ጌርና ንጥቀመሉ? ኣብ ምንታይ ንሕልፎ? ከም ንፋስ ሱቕ ኢሉ ክበኒ እንዶ ሱቕ ኢልና ንርእዮ ወላስ ሱቕ ኢልና ዶ ክሓልፍ ንርእዮ ወላስ ብኸንቱ ዶ ሱቕ ኢሉ ክኣቱ ንኣቱ ንወፅእ ሱቕ ኢልና ግዜና ንኸንቱ ዶ ነባኽኖ ወላስ ናይ ብሓቂ ኣብ ረብሓ ነውዕሎ ኢና? የሱስ ክርስቶስ ጎይታ እዩ። ትማሊ ከም ዝረኣናዮ ሰብ ዓሻ እዩ። ሓደ ሓደ ግዜ እንታይ ድመስለካ፣ ኩሉ ግዜ ነባሪ ኮይኑ ስለ ድስምዓካ ነቲ ዘለካ ግዜ ብሸለልትነት ወይ ድማ ዕሽሽ ብምባል ኢኻ ትሪኦ። ብዙሕ ኣብ ግዜኻ ሲረስ ወይ ድማ ጥንቁቕ ኣይትኸውንን። መጽሓፍ ቅዱስ ግን እንታይ ኢልና? ተረድኡ ኢልና፣ ናይ ግዜ ርድኢት ኣይሃልኹም ኢልና። ግዜ ዓዲኩም ከመይ ከም ለባማት ወይ ድማ ነቲ ተዋህበኩም ግዜ፣ ኣብቲ መሓሸ ትርጉም ነቲ ተዋህበኩም ግዜ እዩ ዝብል። ነቲ ተዋህበኩም ግዜ ከመይ ጌርኩም ብጥንቃቐ ክትጥቀሙሉ ከም ዘለኩም ተመልከቱ ወይ ድማ ኣስተውዕሉ እንዳበለ ይዛረበና። ስለዚ ብዛዕባ ግዜ ዘለና ርድኢት ከመይ ኮን ይኸውን? ግዜ ጽባሕ ንግሆ ክንሕተተሉ ምዃንና፣ ግዜ ውህበት ምዃኑ፣ ተዋሂብና ከም ዘሎ ውህበት፣ ከም ሓደ ውህበት ተጠንቂቕና ክንጥቀመሉን ክንረብሓሉን ክንኣትወሉን ክንወፀሉን ከም ዘለና ማዕረ ክንደይ ንርዳእ ንኸውን? ኣጋይሽ ኢና ኣብዚ፣ ነበርቲ ኣይኮናን፣ ፐርማነንት ኣይኮናን፣ ቴምፖራሪ ኢና ኣብዚ ዘለና። ክንከይድ ኢና ጽባሕ ንግሆ። ስለዚ ንኸደሉ ግዜ ስለ ዘይተፈልጠ፣ ክሳዕ እቲ ንኸይድ ዘለና ግዜ ሕጂ ግን ከመይ ጌርና ኣብ ረብሓ ነውዕሎ? ከመይ ጌርና ኣብ ረብሓ ንኣትወሉ ንወፀሉ ንጥንቀቐሉ? እዚ ብጣዕሚ ርዳኣት ክንከውን በዚ መጽሓፍ ቅዱስ ደጊሙ ደጋጊሙ ይዛረበና። ኣብ ዘለናይ ዕድመ ዘይበጽሑ ብዙሓት እዮም። ስለዚ ንዓና ግን ኣምላኽ ብምሕረቱ ኣብዚ ኣብፂሕና ኣሎ። ስለዚ እዚ ዘለና ግዜስ ከመይ ጌርና ንጥቀመሉ? ክንበልዓሉን ክንሰትየሉን ጥራሕ ድዩ እግዚኣብሔር ፍቓዱ? በቃ ክንበልዕ ክንሰቲ ጥራሕ ድዩ ሂብና እግዚኣብሔር ወላስ? ኖ፣ ኣይኮነን። ክንዓየሉ፣ ዕዩ ክንዓየሉ እዩ እግዚኣብሔር ሂብና። ክብሪ ንኣምላኽ ይኹን። ንሰርሖ ነገር ስለ ዘለና ኢና። ብድንገት ዝመፀ የብልናን፣ ብሃንደበት ዝመፀ የብልናን። ወይ ድማ ከምዚ ከይተሓሰበ፣ ምናልባት ኣቦናን ኣዴናን ከይሓሰቡና ክኾኑ ይኽእሉ። እግዚኣብሔር ግን ሓሲቡ ይምፂና። ክብሪ ንኣምላኽ ይኹን። ብዘይ መደብ ናይ ኣቦና ናይ ኣዴናን መፂና ክንከውን ንኽእል። ምናልባት ኣቦኻን ኣዴኻን ኣይሓሰቡኻን ይኾኑ፣ እግዚኣብሔር ግን ብመደብ እዩ ምፂካ። ኣብ ኣጀንዳ እግዚኣብሔር ግን ሕንጹጽ ኢኻ። ስም እግዚኣብሔር ይባረኽ። ኣብቲ ጥቕሉል መጽሓፍ ብዛዕባይ እንታይ ኮይኑ ኣሎ መጽሓፍ ቅዱስ? ተጻሒፉ ኣሎ ኢሉ። ተጻሒፉ ኣሎ። ብዛዕባናሲ፣ ብዛዕባ ኩላህና፣ ብዛዕባ ኩላትና እግዚኣብሔር እዩ ፈጢርና። ኣቦናን ኣዴናን ኣይኮኑን ፈጢሮምና። ወሊዶምና ደኣ እምበር ኣይፈጠሩናን። ዝፈጠረና እግዚኣብሔር ኣምላኽ እዩ። ክብሪ ንኣምላኽ ይኹን። ዝፈጠረና ንዓና ፈጣሪና ንሱ ስለ ዝኾነ፣ ንሱ ብሃንደበት ኣየምጻናን ናብዚ ምድሪ እዚ። ክንውለድ ክንመጽእ ከለናሲ፣ ቆልዓስ ውህበት መን ኢልና? ውህበት ኣቦን ኣደን ድዮም? ኣይኮነን። ውህበት እግዚኣብሔር እዩ። እግዚኣብሔር እዩ ዝህብ። ነቦኻን ነዴኻን ዝሃቦም እግዚኣብሔር እዩ ንስኻ። ክብሪ ንኣምላኽ ይኹን። ስለዚ እግዚኣብሔር ስለ ዝኾነ ዝፈጠረ፣ እግዚኣብሔር ከምጻና ከሎ ናብዚ ምድሪ እዚስ ብሃንደበት ወይ ድማ ብድንገት ከይሓሰበ ከም ገለሲ ሞሊቕካ ገለ ከምኡ ዝበሃል የለን። ኣብ እግዚኣብሔር ብመደብ ብዕላማ እዩ እግዚኣብሔር ናብዚ ምድሪ እዚ ኣምጺና። የሱስ ክርስቶስ ጎይታ እዩ። ስለዚ ነዚ ግዜ እዚ ሂብና ዘሎ እግዚኣብሔር ክንሰርሓሉን ክንጥቀመሉን ወይ ድማ ዕዩ ገለ ክንገብረሉ ዘለና ነገር ስለ ዘሎ እዩ እግዚኣብሔር እዚ ግዜ እዚ ሂብና ዘሎ ደኣ እምበር ክንበልዓሉን ክንሰትየሉን ወይ ድማ ግዜ በዚሕና እንዳበልና እንታይ ዝበሃል ክንጻወተሉ ኣይኮነን እግዚኣብሔር ሂብና። ጽባሕ ንጎ ድማ ብዛዕባ ግዜ ክሓተና እግዚኣብሔር፣ ክንጸባጸብ ኢና ኣብ ቅድሚኡ። ንሓፍረሉ ነገር ከይህልወና፣ ርእስና ነድንነሉ ነገር ብዛዕባ ግዜ ንምልሰሉ። ዝሃብኩኻ ግዜስ ከመይ ተጠቂምካሉ እንድሕር ደኣ ኢልናስ፣ ከመይ ጌርና ንጥቀመሉ ከም ዝነበርና ጽባሕ ንግሆ መልሲ ምእንቲ ክንህብሲ፣ ርእስና ዘይነድንነሉ ወይ ድማ ዘይንሓፍረሉ ነገር ክህልወና ሎሚ ክንዓዪ የድልየና። ሎሚ ክንሰርሓሉን ክንኣትወሉን ክንወጸሉን የድልየና። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። እስኪ ኩላና ክንግንጽል ኢና። መክብብ ምዕራፍ 3፣ መክብብ ምዕራፍ 3፣ መክብብ ምዕራፍ 3፣ ኣምላኽ ይባርኽኪ። መክብብ ምዕራፍ 3 ካብ ጥቕሲ 1 ጀሚረ ስጋብ ጥቕሲ 8 ዘሎ እስኪ ከንብቦ እየ። ንኹሉ ዘዘመኑ ኣለዎ፣ ኣብ ትሕቲ ጸሓይ፣ ኣብ ትሕቲ ሰማይ ንዘሎ ኩሉ ነገር ከኣ ገግዝዩ ኣለዎ። ንምውላድ ግዜ ኣለዎ። ምዕራፍ 3 መክብብ እየ ዘንብብ ዘለኹ፣ ካብ ጥቕሲ 1 ስጋብ ጥቕሲ 8 ክንብቦ እየ። ንኹሉ ዘዘመኑ ኣለዎ፣ ኣብ ትሕቲ ሰማይ ንዘሎ ኩሉ ነገር ከኣ ገግዝዩ ኣለዎ። ንምውላድ ግዜ ኣለዎ፣ ንምሟት ከኣ ግዜ ኣለዎ። ንምትካል ግዜ ኣለዎ፣ ነቲ እተተኽለ ንምንቃስ ድማ ግዜ ኣለዎ። ንምቕታል ግዜ ኣለዎ፣ ንምሕዋይ ግዜ ኣለዎ። ንምፍራስ ግዜ ኣለዎ፣ ንምህናጽ ግዜ ኣለዎ። ንምኽያት ግዜ ኣለዎ፣ ንሰሓቕ ከኣ ግዜ ኣለዎ። ንሓዘን ግዜ ኣለዎ፣ ንጓይላ ድማ ግዜ ኣለዎ። ንምድርባይ ኣእማን ግዜ ኣለዎ፣ ንምእካብ ኣእማን ድማ ግዜ ኣለዎ። ንምሕቋፍ ግዜ ኣለዎ፣ ካብ ሕቕፎ ምፍልላይ ድማ ግዜ ኣለዎ። ንምድላይ ግዜ ኣለዎ፣ ንምጥፋእ ከኣ ግዜ ኣለዎ። ሶሪ፣ ንምእርናብ ግዜ ኣለዎ፣ ንምድርባይ ግዜ ኣለዎ፣ ንምድርባይ ግዜ ኣለዎ። ንምቕዳድ ግዜ ኣለዎ፣ ንምስፋይ ግዜ ኣለዎ። ስቕ ንምባል ግዜ ኣለዎ፣ ንምዝራብ ከኣ ድማ ግዜ ኣለዎ። ንምፍቃር ግዜ ኣለዎ፣ ንምውላድ ከኣ ግዜ ኣለዎ። ንውግእ ግዜ ኣለዎ፣ ንሰላም ከኣ ግዜ ኣለዎ። ጥቕሲ 11 ናይ መወዳእታ፣ ንኹሉ በብግዜኡ ጽቡቕ ገበሮ። ሰብ ነቲ ኣምላኽ ኣብ መጀመርታ ክሳዕ መወዳእታ ዝገበሮ ግብሪ ምስትውዓሉ እኮ ስኢኑ ክንሱስ፣ ኣምላኽ ንዘለኣለምነት ኣብ ልቢ ሰብ ኣንበሮ እንዳበለ ይዛረበና። ብዛዕባ ግዜ ክዛረብ ከሎ መጽሓፍ ቅዱስ ናብ ሰዓት እዚ ኣብ ትሕቲ ጸሓይ ንዘሎ ኩሉ እንታይ ኣለዎ ኢሉ? ገግዚኡ ኣለዎ። ንኹሉ እንታይ ኣለዎ? ግዜ ኣለዎ። ግዜ ዘይብሉ የለን። ከምቲ ትማሊ ዝረኣናዮ፣ እቲ በዓል ሓደ ቀቢርዋ ሓቀይ፣ ሶሪ፣ ግዜ ይነበረኒ፣ ነዛ ዝሃብካንሲ ክጥቀመላ ክሰርሓላ ብኻልእ ቢዚ ነይረ ኢልዎ። ኣምላኽ ግና ንኹሉ እንታይ ሂብዎ እዩ? ግዜ ሂብዎ። ንብኽያት ዲኻ ክትጥቀመሉ ወላስ ንሓጎስ ንዓኻ ምልከት? እግዚኣብሔር ብውህበቱ እንታይ ይገብርን እዩ? ኣይጠዓስን እዩ። እግዚኣብሔር ብውህበቱ ስለ ዘይጠዓስ እግዚኣብሔር ግዜ ሂብና ኣሎ። እቲ ግዜ ግን ኣብ ምንታይ ነውዕሎ? ከመይ ጌርና ንጥቀመሉ? ኣብ ብኽያት ዲና ነሕልፎ ወላስ ኣብ ሓጎስ? ኣብ ባእሲ ዲና ወላ ኣብ ፍቕሪ? ኣብ ምሕቋፍ ዲና ወላስ ካብ ሕቕፎ ኣብ ምፍልላይ ነሕልፎ? እቲ ግዜ ግን ንዓና ምልከት። ንኹሉ ገግዚኡ ኣለዎ ኢሉ። እቲ ግዜ ተዋሂቡ እዩ። እቲ ግዜ ግና ዝጥቀምሉ፣ ገሊኦም ካብ ሕቕፎ ምፍልላይ ይጥቀምሉ እቲ ግዜ፣ ገሊኦም ከኣኒ ብሓንሳብ ንምንባር ይጥቀምሉ፣ ገሊኦም እምኒ ንምድርባይ ይጥቀምሉ፣ ገሊኦም ከ እምኒ ንምእካብ ይጥቀምሉ። የሱስ ክርስቶስ ጎይታ እዩ። ንኹሉ ገግዚኡ ኣለዎ ኢሉ። እቲ ግዜ ግን ንዓና ተዋሂብና እዩ። እግዚኣብሔር ኣይኮነን ገለ ግዜ ከምጻልና፣ ገለ እግዚኣብሔር ግዜ ሂብና ኣሎ። እቲ ግዜ ክንሰርሓሉን ክንጥቀመሉን ክንኣትወሉን ክንወጸሉን ዘለና ንዓና እዩ ዝምልከት። ንምንታይ ንጥቀመሉ? ንሓዘን ዶ፣ ንብኽያት ዶ፣ ንምፍልላይ ዶ፣ ንኻልእ ማልእ ዶ፣ ንኔጌቲቭ ነገር ንጥቀመሉ፣ ወላስ ንሓጎስን ንሰሓቕን ንመዝሙርን ንበረኸትን ንጥቀመሉ? እቲ ግዜ ግን ንዓና ይምልከት። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ኣነ ግዜ የለኒ እስኪ በሉ። እዛ ቢዚ ትበሃል ሎማዓንቲ ክንበትካ ኢና። የሱስ ጎይታ እዩ። ኣነ ግዜ የለኒ በሉ። ግዜ የለና፣ እግዚኣብሔር ግዜ ይህብና እዩ። ክብሪ ንኣምላኽ ይኹን። ኣብ ምንታይ ነውዕሎ ግን ንዓና ምልከት። እግዚኣብሔር ጽባሕ ንጎ ይጸባጸበና። ምኽንያቱ እግዚኣብሔር ብውህበቱ ኣይጠዓስን እዩ። ብውህበቱ ይጠዓስን እዩ እግዚኣብሔር። ይብካሲ ንምንታይ ኣብ ኔጌቲቭ ነገር ተጥፍኦ ኣለኻ ኢሉ እግዚኣብሔር ሲ ኣይመንጥለካን እዩ። እግዚኣብሔር ኣብ መወዳእታ ንራኸብ ወይ ድማ ንጸባጸብ ኢሉ ጥራሕ እዩ ዝገድፈካ። ብውህበቱ ይጠዓስን እዩ እግዚኣብሔር። ኣብ ምብላዕ ምስታይ ዲና ነሕልፎ ግዜ፣ ወላስ ኣብ ምእታው ምውፃእ ስቕ ኢልና ኣብ ዘይጠቅም ነገራት ዲና ከም ንፋስ ስቕ ኢሉ ክበንን ንግዜና ነሕልፎ፣ ወላስ ኣብ ምንታይ ነጥፍኦ ንግዜና? ኣብ ምምላስ፣ ኣብ ምንሳሕ፣ ኣብ ህይወትና ምስትኽኻል፣ ኣብ ምግልጋል ንኣምላኽ፣ ኣብ ጽቡቕ ነገር ዶ ነጥፍኦ ወላስ? የሱስ ክርስቶስ ጎይታ እዩ። ነገር ግን እግዚኣብሔር እንታይ ሂብና ኣሎ? ግዜ ሂብና ኣሎ። ግዜ ሂብና ኣሎ ብሩኻት። ስም እግዚኣብሔር ይባረኽ። ኣብኡ መክብብ ምዕራፍ 12 ክዛረብ ከሎ እንታይ ኢሉ ኣሎ? ብዘመን ንእስነትካሲ ንፈጣሪኻ እንታይ ግበሮ ኢሉ? ዘክሮ። ንፈጣሪኻ ዘክሮ ኢሉ። ብዘመን መን? ብዘመን ንእስነትካ ከለኻ፣ ንእሽተይ ከለኻ፣ ሕጂ ብጉብዝናኻ ከለኻ፣ ምስ ሓይልኻ ከለኻ። ምኽንያቱ ሕጂ ብጉብዝናኻ ምስ ሓይልኻ ግዜ ከለካ እንተዘይተጠቂምካሉ፣ እቲ ግዜ ንኣምላኽ ምዝካር፣ ንኣምላኽ ምግልጋል፣ ንኣምላኽ ምንባር፣ ህይወትካ ምስትኽኻል፣ ህይወትካ ምዕራይ፣ ክትምለስ እውን ዘድልየካ፣ ክትንሳሕ እውን ዘድልየካ ህሞት እንተ ደኣ ሃልዩ፣ ምንሳሕን ምምላስን እንድሕር ደኣ ደይተጠቂምካሉ፣ ጽባሕ ግዜ፣ እዚ ግዜ እዚ ዘይክትረኽቦ ትኽእል ኢኻ ይብል ኣሎ መጽሓፍ ቅዱስና። ብዘመን ንእስነትካ ግና ሕጂ ግዜ ረኺብካ ከለኻ ማለት እዩ። ሕጂ ግዜ ረኺብካ ከለኻ። መዓስ? ጽባሕ ኣይኮነን ዝብል መጽሓፍ ቅዱስ። መዓስ ደኣ? ሕጂ። እታ መዓልቲ ምድሓን መዓስ እያ? ሕጂ። ጽባሕ ናህና ኣይኮነትን። ስለ ጽባሕ ኣይትጨነቑ እዩ ዝብለና መጽሓፍ ቅዱስና። ብዛዕባ ጽባሕ፣ ሎማዓንቲ ግን ከመይ ጌርካ ክትጥቀመላ ከም ዘለካ፣ ሎማዓንቲ ግን ከመይ ጌርካ ክትሰርሓላ ከም ዘለካ፣ ከም ናይ ሎማዓንቲ ሰብ ኮንካ ክትነብር የድሊ። ሎሚ ጽባሕ ዒራ ጽባሕ ኣለኒ ኢልካ ደቂስካ ክትሓልፍ ሙሉእ መዓልትን ሙሉእ ለይትን እግዚኣብሔር ወይ ድማ ባዕዚዝካ ክትሕልፎ መዓልትን ለይትን እግዚኣብሔር ኣይደልን እዩ። ሰራቕስ ኢሉ፣ እቲ በዓል ቤት ሰራቕ መዓስ ከም ዝመጽእ ኣይፈልጥን። እንተዝፈልጥሲ ነቒሑ ምተጸበየ ነይሩ ኢሉ። ስለዚ ንስኻትኩም ድማ ኣይትደቅሱ ኢልና መጽሓፍ ቅዱስና። ነቲ ግዜ ሲ ኣስተውዕሎ። ደቂስኩም ከለኹምሲ ከይሓልፈኩም። ኣክቹዋሊ እቲ ኣርእስቲ ይሃብኩምን፣ ግዜ ከም ኦፖርቹኒቲ ኢና ንሪኦ ዘለና። ሶሪ፣ ኣርእስቲ ከይሃብኩኹም ሓሊፈ ጸኒሐ። ትማሊ እንታይ ኢልና ርኢና ነርና? ግዜ ውህበት ምዃኑ። ሎማዓንቲ ከዓ ንሪኦ ዘለና ከዓ ግዜ ከዓኒ ዕድል እዩ። ዕድል ክብል ከለኹ ከምቲ ትማሊ ንእሽተይ ትንክፍ ኣቢላ ነይረ። ዕድል ክብል ከለኹ ከምዚ እንታይ ዝበሃል ኣይኮነን። ትግርኛ ዕድል ኢና ንብሎ ንኹሉ። ንላኪ ዕድል ኢና ንብሎ፣ ንኦፖርቹኒቲ ድማ ዕድል ኢና ንብሎ። ዕድል፣ ሕጂ ኩሉ ዕድል ኢና ንብሎ። ኣነ ግን ዝብል ዘለኹ ንላኪ ኣይኮንኩን። ያር ላኪ ትብሎ ዕድለኛ፣ ዕድል ኣለዎ ገለ ትብሎ። ሕጂ እዚ ንሕና ብላኪ ገለ ኣይኮንና ንነብር። ንሕና ሰብ ኪዳን ኢና። ክብሪ ንኣምላኽ ይኹን። ንሕና ብክርስቶስ፣ ብደም ክርስቶስ ዝተኣትወ ኪዳን ስለ ዘለና ዕድል ኣባና ኣይሰርሕን እዩ። ብዕድል ኣይኮነን። በቃ ዕድልና ጽቡቕ ስለ ዝኾነ ወይ ዕድልና ሕማቕ ስለ ዝኾነ ጽቡቕ ኮነልና ወይ ሕማቕ ኮነልና ገለመለ ከምኡ ኣብ ደገ ዘሎ ምናልባት ከምኡ ሰርሕ ክኸውን ኣይንፈልጥን። ኣባና ግን ከምኡ ኣይሰርሕን እዩ። ስም እግዚኣብሔር ይባረኽ። ዕድልና ጽቡቕ ስለ ዝኾነ ወይ ዕድልና ሕማቕ ስለ ዝኾነ ዘይኮነስ ሰብ ኪዳን ስለ ዝኾንና ጽቡቕ ይኾነልና። ስም እግዚኣብሔር ይባረኽ። ተነቒሕና ከም ፈቓድ ኣምላኽ ደው ተልና ጽቡቕ ይኾነልና። ምስ እግዚኣብሔር እንድሕር ዳ ተሰማሚዕና፣ እቲ መስመር ሒዝና እንድሕር ዳ ንኸይድ ሃሊና ጽቡቕ ይኾነልና። ስም እግዚኣብሔር ይባረኽ። ናይ ዕድል ጉዳይ ዘይኮነሲ ናይ ኪዳን ጉዳይ እዩ። ስም እግዚኣብሔር ይባረኽ። ሰብ ኪዳን ኢና። ኣነ በዓል ኪዳን እየ እስኪ በሉ። ብደም ክርስቶስ ኪዳን ዝተኣትወ ኣለና። ንሕና ሰብ ኪዳን ኢና፣ ሰብ ዕድል ኣይኮናን። ዕድል ኣብ ቀደም እዩ ነይሩ፣ ኣብ ደገ ከለና ከምኡ ነይሩ። ሕጂ ግን ከምኡ ኣይኮነን ዝሰርሕ። ስም እግዚኣብሔር ይባረኽ። ብኪዳን ኢና ንኣቱ፣ ብኪዳን ኢና ንወፅእ። ህዝቢ ኪዳን ኢና። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ ብዛዕባ ላኪ ደይኮንኩ ዝዛረብ ዘለኹ፣ ዕድል ክብል ከለኹ ኣስተውዕልኒ፣ ብዛዕባ ኦፖርቹኒቲ እየ ዝዛረብ ዘለኹ። ሕጂ ግዜ እንታይ እዩ? ኦፖርቹኒቲ እዩ፣ ዕድል እዩ። ግዜ ተዋሂብካ ኣሎ ክበሃል ከሎ ዕድል ተዋሂብካ ኣሎ ማለት እዩ። ዕድል ተዋሂብካ ኣሎ ክትጥቀመሉ፣ ክትሰርሓሉ። እዚ ኦፖርቹኒቲ ተዋሂብካ ዘሎ፣ ዕድል ተዋሂብካ ዘሎ ዘይክትረኽቦ ትኽእል ኢኻ ጽባሕ ንግሆ። ዘይክትረኽቦ ትኽእል ኢኻ ጽባሕ ንግሆ። እንድሕር ዳ ሎሚ ዒራ ኣለኒ ገለ ኢልካ እንድሕር ዳ ከም ድላይካ ትኣትወሉን ትወጽን ሃሊኻ ዘይክትረኽቦ ትኽእል ኢኻ። ስለዚ ብዘመን ንእስነትካስ ንፈጣሪኻ እንታይ ግበሮ ኢሉ? ዘክሮ። ንመን? ንፈጣሪኻ። ኣገልግሎ፣ ከተገልግል ድዩ ዘድልየካ? ንኣምላኽ ክትነብረሉ፣ ከተስተኻኽለሉ ህይወትካ ወይ ገለን ዘድልየሉ ህሞታት እንተ ደኣ ሃልዩ፣ ንህይወትካ ክትረብሓሉ ትኽእል መገዲ ሕጂ ተጠቀመሉ ይብለና መጽሓፍ ቅዱስና። እዚ ግዜ ሲ ኦፖርቹኒቲ፣ ዕድል እዩ። ዕድል እዩ ተዋሂብና ዘሎ። ኣብዚ ውሽጢ እዚ ግዜ ኢና ክንሰርሖ ዘድልየና፣ ክንሰርሕ ዘለና፣ ክንኣትወሉን ክንወፀሉን ዘለና፣ ክንኣትወሉን ክንወፀሉን ዘለና። እዚ ግዜ እዚ እንተ ደኣ ብሸለልትነት ሕጂ ሕሊፍናዮ፣ ዕሽሽ ብምባል እንድሕር ደኣ ሕሊፍናዮ፣ እዛ ኦፖርቹኒቲ እዚ ጽባሕ ንግሆ ዘይክንረኽቦ ንኽእል ኢና። ዘይክንረኽቦ ንኽእል ኢና። መጽሓፍ ቅዱስ እንታይ ኢሉ? ብንብዓት ወላ እንተደለያሲ ኣይረኸባን ኢሉ። ብዛዕባ ኤሳው ክዛረብ ከሎ መጀመርያ ኣሕሊፍዋ፣ ብኹርና እንታይ ትዓብስ እያ እዚኣሲ? በኹሪ ኾንካ ገለ መለሲ፣ እንታይ እዚ? ገለ ኢሉሲ፣ ምስ ዓደስ ኣመዛዚኑ፣ ዓደሱ በሊዑ ደርቢዋ። ድሕሪ እግዚኣብሔር ወላ ሓንቲ ይበለን። ድሓር ቁሩብ ተረዲኣቶ መስለኒ። ድሓር እታ ካልኣይቲ ኦፖርቹኒቲ ክጥቀመላ ኢሉ ምስ መጸ፣ ኣዲኡ ኸዓ ኣሕሊፋቶ ንያዕቆብ ጸኒሓ፣ ከም ገለ ሽዑ ብብኽያት፣ ኣታ ኣቦይ፣ ሓንቲ ምርቓ ጥራሕ ድያ ደላትካ? ንዓይ ከ ዝኸውን ነገር የብልካን ድዩ? ቀዳመይቲ ብኹርናይ ዘታለለኒ ከይኣክልሲ፣ ሕጂ ኸዓ በረኸት እቲ ናይ ኣቦይ ከኣ መንጢልኒ ኢሉ፣ ኢሉ ብብኽያት በቃ ሓንሳብ ስለ ዝሓለፈቶ ብብኽያት። መጽሓፍ ቅዱስ ዕብራውያን ክዛረበና ከሎ እንታይ ኢሉ ብዛዕባ እዚ ነገር እዚ? ነታ ብኹርንኡ ብንዕቀት ደርቢዋ፣ ደሓር ግና ብብኽያት ወላ እንዳገዓረ እንተደለያሲ ኣይረኸባን ኢልና። ወላ እታ ኦፖርቹኒቲ ሓንሳብ ስለ ዝሓለፈቶ፣ ወላ ገለ እንተደለየ፣ ወላ ገለ እንተደለየሲ ግዜ ይሓልፍ እዩ ማለት እዩ። እቲ ዘለካ ግዜ እንድሕር ደኣ ደይተጠቂምካሉ ግዜ ይሓልፍ እዩ። ግዜ ይሓልፍ እዩ። ድሕር እቲ ግዜ ምስ ሓለፈ፣ እቲ ግዜ ምስ ሓለፈ፣ ድሕር ደኣ ተመሊስካ ከምዚ ክጥቀመሉ፣ ዛትስ ዋይ መጽሓፍ ቅዱስ ኢሉ፣ ብዘመን ንእስነትካ ንፈጣሪኻ እንታይ ግበሮ ኢሉ? ዘክሮ። ሕጂ ንእሽተይ ከለኻ፣ ዓይንኻ ጽቡቕ ዝርኢ ከሎ፣ እዝንኻ ጽቡቕ ዝሰምዕ ከሎ፣ ጉልበትካ ከም ድላይካ ክትፋጥን እትኽእል ከለኻ፣ ሕጂ ንእስነትካ እንዳተሓደሰ ከሎ፣ ሕጂ፣ ሕጂ ተጠቀመሉ ኢሉ። ምስ ዓበኹ፣ ምስ ኣረግኩ ንኣምላኽ ከርክበሉ ዝበሃል ጉዳይ ኣይኮነን ናይ ኣምላኽ ጉዳይ። ሕጂ ናይ ኣምላኽ ጉዳይ። የሱስ ክርስቶስ ጎይታ እዩ። ክንድሕን ዘድልየና፣ ክንምለስ ዘድልየና፣ ክንስተኻኸል ዘድልየና፣ ክነገልግለሉ ዘድልየና፣ ካልእ ማልእን እንተ ደኣ ሃልዩ፣ ሕጂ እዩ ዝብለና መጽሓፍ ቅዱስና። ምክንያቱ ጽባሕ ኣይናትኩምን እያ። ስለ ጽባሕ ኣይትጨነቑ፣ ኣይትሕሰቡ። ሎማዓንቲ ግን ከመይ ጌርኩም ክትጥቀሙላ ከም ዘለኩም፣ ክትነብሩላን ክትኣትውላን ክትወጹላን ከም ዘለኩም ኣስተውዕሉ ይብለና መጽሓፍ ቅዱስ። ተመልከቱ ይብለና፣ ረኣዩ ይብለና መጽሓፍ ቅዱስና። ማዕረ ክንደይ ነስተውዕል ንኸውን ንግዜና? ማዕረ ክንደይ ርድኢት ህልወና ብዛዕባ ግዜ? ኩሉ ግዜ ከምዚ ትማሊ ዝበልናዮ ነበርቲ ኮይኑ እዩ ዝስምዓና። ነበርቲ በቃ ኩሉ ግዜ ምስ ሓይልና ምስ ጉልበትና በቃ ኩሉ እንትናና ከምኡ ኢሉ ከሎ ገለ በቃ ከምኡ ኢልና ነብር ስለ ዝስምዓና፣ መጽሓፍ ቅዱስ ሲ ንስኻትኩም ሲ ኣጋይሽ ኢኹም ኢልና። ፐርማነንት ኣይኮንኩን፣ ቴምፖራሪ ኢኹም ዘለኹም ኣብዚ ኢልና። ኣጋይሽ ኢኹም። ኣጋይሽ ምዃንና ግን ንዝንግዕ ንርስዖ። ጋሻስ እታ መልእኽቱ ክነግረካ እዩ ዝህወኽ። ንምንታይ? ግዜ ይብሉን፣ ምሳኻ ነባሪ ኣይኮነን። እታ ሒዝዋ ዝመጸ መልእኽቲ ክነግረካ፣ ቀልጢፉ ከብጽሓ ዘለዎ፣ ንምንታይ ዕላማ እዩ መጺኡ ገይሽካ ደሎ፣ እታ ዕላምኡ ከበስረካ ድዩ፣ ክነግረካ ድዩ፣ ከርድኣካ ድዩ፣ እታ መልእኽቱ ሲ ከብጽሕ ይህወኽ። ንምንታይ? ነባሪ ኣይኮነን። ነባሪ ኣይኮነን፣ ክኸይድ እዩ። ግዜ ከይከደ ከሎ ክጥቀመሉ ደሊ። የሱስ ክርስቶስ ጎይታ እዩ። ልክዕ ንሕና ኸዓ ኣጋይሽ ኢኹም ኢልና መጽሓፍ ቅዱስና። ኣጋይሽ ኢኹም ንስኹም ኢልና። ስለዚ ከም ኣጋይሽ ብፍርሃት ንበሩ ኢልና። ከም ኣጋይሽ ብፍርሃት፣ ኣጋይሽ ስለ ዝኾንኩም ብፍርሃት ኣምላኽ፣ ብቅድስና ህይወትካ እንዳሓለኻ። ምክንያቱ ፐርማነንት ይኮንካን፣ ቴምፖራሪ ኢኻ ኣብዚ ምድሪ እዚ። ነበርቲ ይኮናን ኣብዚ ምድሪ እዚ፣ ቅሩብ ግዜ እዩ ዘለና። ንኹሉ ግዜ ኣጋይሽ ኢና። ጋሻ ኢኻ በሎ እስኪ ነቲ ጎንኹም ዘሎ። ክርዶ ድገሙሉ፣ ጋሻ ኢኻ በሎ፣ ጋሻ ኢኺ። የሱስ ጎይታ እዩ። ኣጋይሽ ኢና። ኣጋይሽ ኢና ኣብዚ ምድሪ እዚ። ናይዚ ምድሪ እዚ ነገር እንድሕር ደኣ ቢዚ ገይርና፣ ጽባሕ ንግሆ ብዛዕባኡ ኣምላኽ ኣይጥይቐናን እዩ። ሓቅኻ ቢዚ እንዲኻ ነርካ፣ ብኹሉ ነገርሲ ኣየርከብካለይን ስለ ዝነበርካ ኢኻ፣ ሓቅኻ ደሓን። እቲ ቢዚ ምዃንካ ስሪኦ ነይረ፣ ገለ ኢሉ እግዚኣብሄር ከምኡ ኣይብልኒ። ነቲ በዓል ሓደስ ከም ተቖጥዖ ንርኢ። ልክዕ እግዚኣብሄር ይቑጥዓካ እዩ። ነቲ ግዜሲ ኣብ ዘይከውን ነገር ከተጥፍኦ እግዚኣብሄር ኣይደልን እዩ። ኣብ ዝኸውን፣ ኣብ ዝረብሕ ነገር ከተጥፍኦ እዩ ዝደሊ እግዚኣብሄር። ኣብ ዕብራውያን እንታይ ኢልና ኣሎ? ግዜ ከለናሲ ንግዜ ጸበባና ዝኸውን ረድኤት ምእንቲ ክንቅበልሲ ሕጂ ናብ ዙፋን ጸጋ ብትብዓት እንታይ ንግበር ኢሉ? ንቕረብ ኢለና። መዓስ? ሕጂ። ሕጂ። የሱስ ክርስቶስ ጎይታ እዩ። ብዛዕባ ጽባሕሲ ሕጂ ኢኻ ክትዓይ ዘለካ ማለት እዩ። ግዜ ከለና ኢሉ። ግዜ ጸበባ ዝበሃል ክመጽእ ይኽእል እዩ። ፈተና ኣለዎ ክርስትያን። 100 ካዕበት ምስ ስደት እዩ ተዋሂብናዮ ዘለና ህይወት። ስደት ኣለዎ፣ መከራ ኣለዎ፣ ፈተና ኣለዎ። እዚ ኩሉ ከይመጸ ከሎ ግና ንዕኡ ከሕልፈካ ዝኽእል፣ ነቲ ሓዊ ከሕልፈካ ዝኽእል፣ ነቲ ማያት ከሕልፈካ ዝኽእል፣ ሃልሃልታ ሓዊ ከሕልፈካ ዝኽእል፣ ከሕልፈካ ዝኽእልሲ ሎሚ እንታይ ግበር ኢሉ? ጸጋ ኣክብ ኢሉ መጽሓፍ ቅዱስና። ሎሚ ብትብዓት ናብ ዝፋን ጸጋ ንቕረብ ኢሉ። ጸጋ ኣክብ፣ ጸጋ ምላእ፣ ከሕልፈካ ዝኽእል። ገለ ሽዑ ትፈልጠኒ ኢኻ፣ ኩለን ሰብ ዘይቲ እየን ጥራሕ ኢኻ ትብለን። ሰብ ዘይቲ እየን፣ በቃ ኩለን ኣብሪሄን እየን ዘለዋ፣ ዋው፣ ክርስትያናት እዮም ገለ ኢኻ ትብል። ምስ ግዜ ግና፣ ምስ ግዜ ግና፣ ምስ ግዜ ግና፣ ምስ ግዜ ግና ደሓር እንታይ ይኸውን? እቲ ናይቲኤን እነጽፍ። መን እዩ ዝፈርደን ኢልናዮ? ግዜ ይፈርደን። ግዜ ውግእ ገለ በርቲዕዎ እንዲ መጽሓፍ ቅዱስ ከምኡ ኢለ፣ ሰራቂ ወይ ሰሪቕዎ እንዲ ዘይተን፣ ወይ ውግእ ገለ ድየን ተሳዒረን፣ ወይ ተወጊኤን ድየን ወዲቕን፣ ወይ ገለ ወላ ሓንቲ። ግዜ ግን ባዕሉ ፈሪድወን። ምስ ግዜ ምንዋሕ ግና ቲኤን ውሕዳት ዘይቲ ዝነበረን መብራህተን ቂም ኢሉ፣ ቲኤን ግና እንዳበረ። መጽሓፍ ቅዱስ እንታይ ይብለና ኣሎ? ንግዜ ደመቐ ምእንቲ ክኸይድ ሎሚ ጸጋ ንኣክብ ይብለና ኣሎ መጽሓፍ ቅዱስና። ሰብ እንታይ ዝገብር መስለኩም? ኣብ ሽግሩ እዩ ናብ እግዚኣብሔር ዝምህለል። ኣብ ጸበብኡ እዩ በቃ እግዚኣብሔር እግዚኣብሔር ዝብል። መጽሓፍ ቅዱስ ግን ከምኡ ክንከውን ኣይደልየናን እዩ። ገና መከራ ከይመጸካ ከሎ፣ ፈተና ሽግር ከይመጸካ ከሎ፣ ንፋስ ከይነፈሰ ከሎ፣ ገለ ነገር ከይመጸካ ከይገጠመካ ከሎ፣ ወይ ግዜ ካብ ምንዋሕ ዝተላዕለ ብርሃንካ ተስፋ ምቑራጽ እንዳሓዘካ እንዳኣሰረካ ከይከደ ከሎ፣ እንዳማህመንካ ከይከድካ ከለኻ፣ ሎሚ እንታይ ግበር ኢሉ? ሓይሊ ምላእ፣ ጸጋ ምላእ፣ መንፈስ ምላእ ኢሉ መጽሓፍ ቅዱስና። ሎሚ ንምላእ ኢሉና መጽሓፍ ቅዱስ። ሎሚ ግዜ ከለና ሎሚ። የሱስ ክርስቶስ ጎይታ እዩ። ጽባሕ ንጎ ኣይኮንና ንመልእ፣ ሎሚ ክንመልእ እዩ ዝደልየና መጽሓፍ ቅዱስ። ሽዑ በቃ ገለ ምስ መጸካ ገለ በቃ ጾምን ጸሎትን በቃ ተዓጺኻ ስራሕ ግደፍ፣ ኩሉ ነገር ግደፍ በቃ። ሕጂ እግዚኣብሔር ከምኡ ይደልን እዩ። እግዚኣብሔር ከምኡ ይደልየና እዩ። እግዚኣብሔር ከመይ ዝደልየና እንድሕር ኢልኩምኒ፣ ሕጂ ክንጥቀመሉ ግዜ እዩ ዝደልየና። ሕጂ ጽባሕ ንግሆ እንታይ ክመጽእ እዩ፣ ክንዲ ምንታይ ዓይነት ፈተና ከመይ እዩ ክኸውን፣ ግደፎ እሱ። ሎሚ ጥራሕ ክትገብሮ ዘለካ ግበር እስኻ። ዝመጸ ሽዑ እንዳሰንጠቕካዮ፣ ወላ ኣብ ጸልማት እንዳብራህካ። ብዙሓት ኣየብርሁን እዮም ዘለዉ፣ እስኻ ግን ተብርህ። ሓሙሽተ እየን ኣየብርሃ፣ እስኻ ግን ተብርህ። የሱስ ጎይታ እዩ። ዘብርሀ የብርህ፣ ዝጸልመተ ይጸልምት፣ እስኻ ግን ተብርህ። ንምንታይ? ዝዓጠቕካዮን ዝመላእካዮን ስለ ዘለካ። የሱስ ክርስቶስ ጎይታ እዩ። ስለዚ ክንመልእ፣ ሎሚ ክንዕጠቕ እዩ እግዚኣብሔር ዝደልየና። ብዙሕ ግዜ ከምዚ ንብሎ ዘረባ ኣሎ። ብዙሕ ግዜ እዛ ዘረባ እዚኣ ከምዚ ሓበሻ ጥራሕ ንብላ ኮይና እያ ትስምዓኒ። ካልእ ዓሌት ድብላ ኮይኑ ይስምዓንን እዩ። ግዜ ሎማዓንትስ ክነውሕ ገለ ዶ ንብል ሓቀይ? ሎማዓንትስ ክነውሕ፣ ሎሚ ለይትስ ክነውሕ ገለ መለ ንብል። በቃ ዓቕልና ጸቢብና ሓድር ኣብ ዓራት ክንገላበጥ ነዊሕ ለይቲ። ቀትሪ ገለ መለኻ በቃ ነዊሕና ውዕል፣ በቃ ገለ ዓቕልኻ ጸበካ ገለ እንዳ ሳዕሪ ሳዕሪ ክትከይድ ትውዕል፣ ገለ ክትናፈስ ኢልካ ኣብቲ ትኸይዳ ዋ ነዊሕ ሎማዓንትስ እንዳበልካ ትውዕል። ሕጂ ንምንታይ ይመስለኩም ከምኡ ንብል? ናይ ብሓቂ እኮ ግዜ ነዊሕና ክኸውን ይኽእል እዩ። ንምንታይ ግን ነዊሕና መስለኩም? ስለ ዘይንጥቀመሉ እዩ ግዜ ዝነውሓና። ስለ ዘይንጥቀመሉ ግዜ፣ ናይ ግዜ ርድኢት ስለ ዘይብልና፣ ግዜ ስለ ዘይንሰርሓሉ ግዜ ነውሓና። ለይቲ ነዊሕካ ተሲእካ ኣብቲ ሓደ ክፍሊ ከይድካ ባይብልካ ኣንብብ። የሱስ ክርስቶስ ጎይታ እዩ። ጸሊ ኣብቲ ሓደ ክፍሊ ከይድካ። ድሕሪ ነዊሕካ ኣብ ዓራት ክትበኣስ ክትጋላበጥ ገለ ግዜ ወሸለ ከምኡ ተረኺቡ ስም እግዚኣብሔር ይባረኽ። ድዕየ ዕዮ ብዙሕ ኣሎ። ድስራሕ ስራሕ ብዙሕ ኣሎ። ድግንጸል መጽሓፍ ብዙሕ ኣሎ። የሱስ ክርስቶስ ጎይታ እዩ። ንግዜ ስለ ዘይንፈልጦ፣ ግዜ ማለት እንታይ ማለት ምዃኑ ስለ ዘይንርድኦ ግና ግዜ ስለ ዘይንሰርሓሉ ይነውሓና። ለይቲ ነውሓና፣ ቀትሪ ነውሓና፣ ግዜ ክነውሕ ሎማዓንትስ በቃ ኣብቲ ውዒለ ኣብቲ ውዒለ ገለሲ ምኻድ ኣብይኒ ውዒሉ ገለ ንብል። ሕጂ ግዜ ክኸደልካ ትደሊ ኣለኻ? ማይ ጋድ፣ የሱስ ክርስቶስ ጎይታ እዩ። ግዜ ክኸይድ ኣይኮ ከይከደካ ኢኻ ትቀዳደም። ኤልያስ ግዜ ከይከዶ እንታይ ገይሩ? ኣብ ዓውደ ውግእ ስለ ዝነበረ ደው በል ኢልዋ። የሱስ ክርስቶስ ጎይታ እዩ። ዝከኣል ተትኸውን ግዜ ደው ኣቢልካ ስም እግዚኣብሔር ይባረኽ። ክትሰርሓሉ ጥራሕ እንተዝርከብ መን ምሃበ? የሱስ ክርስቶስ ጎይታ እዩ። ብዛዕባ ግዜ ዘለና ርድኢት፣ ብዛዕባ ግዜ ዘለና ኣተሓሳስባ፣ ኣተሓሕዛ፣ ከመይ ጌርና ሃንድል ንገብሮ ስለ ዘይንፈልጥ፣ ስለ ዘይንሰርሓሉ፣ ስለ ዘይንጥቀመሉ ንግዜ ግና ግዜ ነውሓና። ዋይ ክነውሕ ግዜ፣ ዋይ ክነውሕ መዓልቲ፣ ዋይ ክነውሕ ለይቲ ንብል። ኣንብብ፣ ጸሊ። የሱስ ክርስቶስ ጎይታ እዩ። መንፈሳዊ ዓለም ሰይጣን ለይትን መዓልትን ንዓኻ ዋላ እንተዘይወጋእካ ብዙሓት ኣሕዋትካ እንዳወግአ የውድቕ ኣሎ። ጸሊ፣ ተስእ። ዝጽለ ርእሲ ተዘይብልካ ስለ ኣሕዋትካ ጸሊ። ጸሊ፣ ኣንብብ። ስራሕ ዝስራሕ ብዙሕ ኣሎ። ጸጋ ምላእ፣ ሓይሊ ምላእ፣ መንፈስ ምላእ። ንመንፈስ ቅዱስ ድለዮ ብጸሎት። ድለይዎ እዩ ዝብለና መጽሓፍ ቅዱስና። ድለይዎ ኢሉ፣ ድለዮ። ንእግዚኣብሔር ድለዮ። ዝስራሕ ስራሕ ብዙሕ ኣሎ። እዛ ድምፂ እዚኣ እንድሕር ሕጂ ኣይነድምፃ ኢና። የሱስ ክርስቶስ ጎይታ እዩ። ኣነ ሓደ ግዜ ኣብ ስራሕና ሲ ዓዲሞምና፣ ሓደ ገለ ሰባት ዝኾኑ ፈልዮምና ሲ ሓደ 10 ዝኾኑ ፀዊዖምና። ሕጂ ኣብቲ ኦፊስ ወሲዶም ዝኾነ ትምህርቲ ነይሩ ናይ ሰለስተ መዓልቲ፣ ስራሕ ንሰርሓሉ ዝነበርና ግዜ ሲ ኣብ ኦፊስ ነይሩ ዝኾነ ክፍሊ፣ ትምህርቲ ንወስድ ነይርና። ከምዚ ትምህርቲ ዓይነት ኮይኑስ ብዛዕባ እቲ ካምፓኒ ማለት እዩ። ሕጂ ከመይ ጌርና ብዛዕባ ግዜ ኢና ዳርጋ ዝበዝሕ ግዜ ነጥፍኦ ዝነበርና። ከመይ ገይሩ ሓደ ሰብ ሲ ፈጣን ዝኾነ ጽቡቕ ዝኾነ ዕዮ ክዓዪ ይኽእል፣ ንግዜኡስ ከመይ ገይሩ ክረብሓሉ ይኽእል ንመሃር ነርና ዓሚ እዚ። ደሓር ብዙሕ ግዜ ካልኩሌት ንገብሮ ዝነበርና ዝገረመኒ፣ ብምንታይ ካልኩሌት ንገብር ነርና መስለኩም? ብሰከንድታት ካልኩሌት ንገብር ነርና። ሚኒት ዝበሃል ሲ ኣይዘከርናዮ። ሚኒት ዝበሃል ሲ ዘከርናዮ። ብሰከንድታት ጥራሕ ካልኩሌት ንገብር ነርና። 3 ሰከንድ ድሕር ነዛ ጎማ እዚኣ ኣልዒልዋ ሲ ኣብ ክንደይ ሰከንድ ንዓኣ ኣቐሚጡስ በዚኣ ገለ ከልዕል ይኽእል። ክንደይ ሰከንድ የጥፍእ ኣሎ ካብዚኣ ናብቲኣ ከይዱ ሲ ነቲኣ ከምፅእ። ስለዚ እቲኣስ እንድሕር ዳ ኣቕሪብናያስ ክንደይ ሰከንድ ማይነስ ክንገብረላ ንኽእል፣ ክንቅንሰላ ንኽእል። ድሓር ከመይ ጌርና ሲ እቲ ነፍርዮ ዝነበርና ፍርያት ካብቲ ዝነበሮስ ንላዕሊ ነበርክቶ። ገለ ብሰከንድታት ጥራሕ ሰለስተ መዓልቲ ካልኩሌት ንገብር ነርና። ብጣዕሚ ገሪምኒ፣ ንርእሰይ ርእየያ ሰንቢደ። ሰከንድ ዝበሃል ሓሲበዮ ስለ ዘይፈልጥ። ሰከንድ ዝበሃል ሲ፣ ሰከንድስ 1 ሰከንድ ገለ ከይድካ ወይ 2 ሰከንድ ከይድካ ሲ ትሓስቦ ዲኻ? ወይ ገለ ሰከንድ፣ ሰከንድስ ኣይና ሚኒት ከማን ቁሩብ ከም ገለ ኢና። የሱስ ክርስቶስ ጎይታ እዩ። ረይዎ ኣብዚ ነገር እዚ ግን ንህይወተይ ዝተምሃርክዎ እንተሃለወ ነገር፣ ዝዓበየ ነገር ካብ ሽዕኡ ብሰከንድታት ክቆፅር ጀሚረ። ክብሪ ንኣምላኽ ይኹን። ቁሩብ ጀሚረ ግን ቁሩብ ከቢዳትኒ፣ ጎይታ ኣላምደኒ እንዳበልኩ ላመድ ኣለኹ። ክብሪ ንኣምላኽ ይኹን። ብሰከንድታት። ሕጂ ሽዑ ሓሲበ፣ እዞም ጸዓዱ ሲ ሚልዮነራት፣ ዋይ ገለመለ ንብሎም፣ ሃፍታማት፣ በቃ እዚኦም ሲ ገለ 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 ንብሎም ሲ ስቕ ኢልካ ኣይኮነን ብላዕሊ ክዕው ኢልዎም፣ ስቕ ኢልካ ኣይኮነን ፍስስ ኢልዎም፣ ወይ ስቕ ኢሉ ኣይኮነን በቃ ጸዓዱ ስለ ዝኾነ እቲ ሕብሮም ሲ ከምዚ ሕብሪ ዓይኒ ሲ ትግብግብ ትግብግብ ዘብለሎም። ብሰከንድታት ስለ ዝቆጽሩ እዩ። ብሰከንድታት እዮም ዝቆጽሩ። ብሰከንድታት ስለ ዝሰርሑ፣ ብሰከንድታት ስለ ዝኣትዉ፣ ብሰከንድታት ስለ ዝቆጽሩ፣ ብሰከንድታት ንግዜ ስለ ዝከታተልዎ በቃ ተባሪኾም። እዚ ንግዜኦም ይጥቀሙሉ እዮም። ኣብ ግዜ እዚ ስቕ ኢልካ ዝባኽን ግዜ የብሎምን። ስቕ ኢሉ ዝሓልፍ ብሰከንድታት እዮም ዝሓስቡ። የሱስ ክርስቶስ ጎይታ እዩ። ብሰከንድታት ማዕረ ክንደይ ሓሲብና ንኸውን? ማዕረ ክንደይ ንሓስብ ንኸውን? ማዕረ ክንደይ በቃ ክለ ሰከንድታት ይኸይድ ኣሎ ገለ። 1 ሚኒት ኣብ መንጎስ፣ ክንድዚ ሚኒት ማለት እኮ እዩ፣ 2 ሚኒት ገለ ማለት እኮ እዩ ገለ ኢለስ ተዛሪበዮም፣ ጠሚቶም ንብጎ ብዓይኖም ገይሮም። ሕጂ ከዚ ን2 ሚኒት ሲ 120 ሰከንድ ገለ ኢሎም ይፅብፅብዎ ነው። ሕጂ ሲ ነዘን 2 ሚኒት ሲ ሚእትን ገለ መለን ኢሎም ኣጋንንዎን ኣለዉ ኢለ ሲ ኣነ ንርእሰይ ከምዚ በቃ ን2 ሚኒት እየን ነው። ሕጂ ከምኡ ኢልካ ክትሓስበን ከለኻ ሚእትን ገለን 20 ዝኸውን ሰከንድ ገለ ኢልካ ክትሓስቦ ከለኻ ኣዝዩ ብዙሕ እዩ ዝመስል። ብሚኒት ክልተ ገለ ክትብል ከለኻ ግን የሱስ ክርስቶስ ጎይታ እዩ። ብሰከንድታት ስለ ዝሓስቡ ግና ተባሪኾም። ብሰከንድታት ስለ ዝሓስቡ ይሰርሑ ኣለዉ። ክብሪ ንኣምላኽ ይኹን። ንሕና ከዓኒ ግዜ በዚሑ፣ መዓልቲ በዚሑ፣ ክነውሕ እዚ መዓልቲ ሲ፣ ክነውሕ እዚ ለይትስ፣ ክነውሕ በቃ እዚ ግዜስ ምኻድ ኣብይና ውዒሉ ገለ እንዳበልና ስለ ንግዜ ክሓልፈልና ስለ ንምነ በቃ ከምኡ ስለ ዝኸውን ጸሎትና እንታይ ዝበሃልና በቃ ግዜኻ ስቕ ኢሉ ኸይድ። ሽዑ እንታይ ኢና ኮይንና ንሕናስ ንብል? ግዜ ስለ ዘይትጥቀመሉ፣ ግዜ ስለ ዘይትረብሓሉ፣ ብዛዕባ ግዜ ዘለና ርድኢት ድኹም ስለ ዝኾነ ኣብ ድኻም ንነብር። ብዛዕባ ግዜ ዘለና ርድኢት ጽቡቕ እንተዝኸውን ነይሩ ጽቡቕ ድማ ምኸድና ነይርና። የሱስ ክርስቶስ ጎይታ እዩ። ስለዚ ግዜስ ከመይ ንጥቀመሉ ንኸውን? ብዛዕባ ግዜ ዘለና ርድኢትሲ ማዕረ ክንደይ ኮን ይኸውን? እስኪ ንህይወትና ኩላህናሲ ጽቡቕ ጌርና ንፈትሻ። እግዚኣብሔር ግዜ ሂብና ኣሎ። መዝሙር 32:6፣ እስኪ እዛ ጥቕሲ ከነንብብ ኢና። መዝሙር 32:6። ኦኬ። 32:6 መዝሙር። 32:6። ኦኬ፣ እንታይ ይብል እቲ ጥቕሲ? ሶሪ፣ እዮብ ገንጺለ። ሶሪ። ኦኬ፣ 32:6። ስለዚ ደጊ ዘበለ ኩሉ ብትርከበላ ግዜ ይልምነካ። ብሓቂ ብርቱዕ ውሕዝ እንተደፍአ እውን ኣይክበጽሖን እዩ ይብለና። ስለዚ ደጊ ዘበለ ኩሉ ብትርከበላ ግዜ ይልምነካ ኢሉ። ቤን? በታ እትርከበላ ግዜ። ክብሪ ንኣምላኽ ይኹን። ቤን? በታ ዝርከበላ ግዜ። እንታይ ማለት እዩ? በቲ ኦፖርቹኒቲ። ሕጂ ኤግዛምፕል እንታይ ማለት ይመስለኩም? ስራሕ ክፈተልካ ሓቀይ? ስራሕ ከምዚ ናይ ዓድና፣ ብናይ ዓድና ቋንቋሲ ፊቸራ በሮ ድበሃል ነይሩ ሓቀይ? ሕጂ ድሓር እቲ ስራሕ ይጥቃዕ። ስራሕ ምስ ተጠቅዐ፣ ከምዚ ኣሎ ኦፖርቹኒቲ ምስ ተባህለ፣ ኩላህካ ኣፕላይ ትገብር ብዛዕባ እቲ ስራሕ። ግዜ ምስ ሓለፈ፣ መጺኻ እቲ መዓልቲ ኤክስፓየር ዝኾነሉ ዕለት ኣለዎ። ኤክስፓየር ምስ ኮነ፣ ምስ ወደቐ፣ እንተ ዳ መጺኻ ኣፕላይ ጌርካ፣ እንታይ ይብሉኻ? ሶሪ ይብሉኻ። ምኽንያቱ እንታይ? ሓሊፉ እዩ ግዜ። ስጋዕ መዓስ ኢኻ ኣፕላይ ክትገብር ዝግባኣካ ነይሩ? ክሳዕ እታ ኤክስፓየር ዴት ከይሓለፈት ከላ፣ ስጋዕ ሽዑ ፍቀደካ ነይሩ። ኣፕላይ ተጌርካ ኩሉ ፋይልካ ይቕበልዎ። ድሕሪኡ ግን ዋላ ፋይልካ ከማን ኣይቅበልዎን። የሱስ ክርስቶስ ግን ጎይታ እዩ። እግዚኣብሔር ድማ መጽሓፍ ቅዱስ እንታይ ይብለና ኣሎ? በቲ ዝርከበሉ ግዜ ለምንዎ ይብለና። ደጊ ዘበለስ በታ ትርከበላ ግዜ ይልምነካ። ቤን? በታ እትርከበላ ግዜ። በታ ትርከበላ ግዜ እንታይ ማለት እዩ? እግዚኣብሔር ኣሎ፣ ግን በታ ኦፖርቹኒቲ ንዓኻ ከፊትልካ ዘሎ ደግሲ ቤን እዩ ዝደልዮ ንእግዚኣብሔር? በታ ዝርከበላ ግዜ። ንእግዚኣብሔር ደሊኻ ዘይትረኽበሉ ግዜ ክመጽእ እዩ። ንእግዚኣብሔር ደሊኻዮሲ ዘይትረኽበሉ፣ ወላ ተደለኻ፣ ወላ ተኣወኻስ ኣዋትካ ዘይስምዓሉ፣ ጸሎትካ ዘይስምዓሉ፣ እግዚኣብሔር መልሲ ንዓኻ ዘይህበሉ ግዜስ ክህሉ እዩ። ግዜ ክመጽእ እዩ ከምኡ። ሕጂ ግና ግዜ ከም ድላይና እንተሃወና፣ ከም ድላይና እንተጸለና፣ ከም ድላይና ዎ እግዚኣብሔር ተበልናሲ፣ እግዚኣብሔር ክሰምዓና፣ ክምልሰልና፣ ክባርኸና፣ ከሐድሰና ዝከኣለሉ ግዜ ኦፖርቹኒቲ ሂብና ኣሎ ሕጂ። ዕድል ሂብና ኣሎ ሕጂ እግዚኣብሔር። ከም ድላይኩም ኣፕላይ ክትገብሩ ትደልዩ ኢኹም። እንታይ ደልዩ? ንዓይ ትደልዩ? ክርከበልኩም እኽእል እየ። ክብረይ፣ ጸጋይ፣ ቅብኣተይ፣ እንታይ ትደልዩ? ትደልይዎ ዘበለ ለምኑ፣ ክርከበልኩም እየ ኢልና ኣሎ ሕጂ። መዓስ ሕጂ? የሱስ ጎይታይ። ደጊ ዘበለ፣ ደጊ ዘበለሲ በታ እትርከበላ ግዜ ብኣ ይልምነካ ኢሉ። ብኣ፣ ቤን? በታ ዝርከበላ ግዜ። ግዜ ኣለኒ ደሓን ገለ እንዳበለሲ ገዛ ገዛ ይጻወትን እዩ። ንግዚኡ ስቕ ኢሉ ኣየባኽኖን እዩ። ንግዚኡ ስቕ ኢሉ ኣየሕልፎን እዩ። ንግዚኡ እንታይ ዝገብረሉ? ይጥቀመሉ። ይጥቀመሉ። ንእግዚኣብሔር ይደልዮ። ንእግዚኣብሔር ቤን ኢኻ ዘለኻ፣ ከመይ፣ ኣበይ እንዳበለ ምስ እግዚኣብሔር ይዘራረብ። እግዚኣብሔር ድማ ይርከበሉ። መዓስ? በታ ዝርከበላ ግዜ ስለ ዝደለዮ እግዚኣብሔር ካርከበሉ። ኢሳያስ ክዛረብ ከሎ ኣብ ሓድሽ ኪዳን ተንኪፉ ኣሎ። እግዚኣብሔር ሲ፣ ኢሳያስ ክንደይ ኣደላ? ኢሳያስ 49:8 ኣላ። በታ ቅብልቲ ግዜ ሰማዕኩኻ ኢሉ፣ ብመዓልቲ ምድሓን ድማ እንታይ ገበርኩኻ ኢሉ? ረዳእኩኻ። በታ ቅብልቲ ግዜ፣ ቅብልቲ ትበሃል ኣላ ግዜ። ኣፕላይ ዘዝገበርካዮስ ክቕበለካ ዝከኣለሉ ግዜ። ዘዝሓተትካዮ እግዚኣብሔር ክቕበለካ ቅቡል ዝኾነ። ድሓር ግና ቅቡል ደይኮነሉ፣ ኣፕላይ ትገብሮ ዘበለ ኩሉ ቅቡል ደይኮነሉ ግዜ ክመጽእ እዩ። እሱ ከይመጸ ከሎ ግና ብዛዕባ እግዚኣብሔር፣ ናይ እግዚኣብሔር ነገር እትደልዮ ዘበለ፣ ከተገልግል ዲኻ ትደሊ? ክትንሳሕ ዲኻ ትደሊ? ክትምለስ ዲኻ ትደሊ? ክትስተኻኸል ዲኻ ትደሊ? እንታይ ኢኻ ናይ እግዚኣብሔር ነገር ትደሊ? ንእግዚኣብሔር ዲኻ ትደሊ? ጸግኡን ሓይሉን ቅብኣቱን ዲኻ ትደሊ? ጥበቡን መንፈሱን ዲኻ ትደሊ? ፍልጠቱ ዲኻ ትደሊ? እንታይ ኢኻ ናይ ሰማይ ነገር ትደልዮ? እትደልዮ ዘበለ ኣብ ቅድሚ እግዚኣብሔር ኣፕላይ ትገብሮ ዘበለ፣ ትጽልዮ ዘበለ ኣብ ቅድሚ እግዚኣብሔር ቅቡል ዝኾነሉ ግዜ ኣሎ። እዚ ከይሓለፈ ከሎ ደጊ እዚ ይጥቀመሉ ኢሉ። ደጊ ዘይኮነ ግን ግዜ የለኒ እንዳበለ ብግዚኡ ይፃወት። ድሓር ሽዑ ገለ ምስ ኮነ እግዚኣብሄር እግዚኣብሄር ይብል። ስለዚ ስለ ዝሓለፈ ግን ሓሊፉ ይበሃል፣ ሓሊፉ ይበሃል። ኣብ መፅሓፍ ቅዱስ ኣብ ሉቃስ ክዛረብ ከሎ ናይ ኣልኣዛርን ናይቲ ሃብታም ሰብኣይን ኣለና ኣብኡ ታሪክ። ኣብቲ ታሪክ ክዛረብ ከሎ ናይቲ ሃብታም ሰብኣይን ናይ ኣልኣዛርን፣ ኣልኣዛር ኣብ ሕቑፎ ኣብርሃም ነይሩ። እቲ ሃብታም ሰብኣይ ድማ ኣብቲ ሓዊ ይስቀ ነይሩ። ኣብቲ ሓዊ ይስቀ ስለ ዝነበረ ድሓር ኣቦይ ኣብርሃም ኢልዎ፣ በጃኻ ሓንቲ ንጣብ ማይ ሃበኒ በጃኻ ኢልዎ። ኣልኣዛር ብኡ ጌርካሲ ስደደለይ ኢልዎ። ብኣልኣዛር ጌርካሲ ሓንቲ ንጣብ ማይ ኢልዎ። ሓንቲ ንጣብ ማይ። ስለዚ እስኻስ ኣብ ምድሪ ከለኻ ትፀናናዕ ትሕጎስ ገለ ነርካ። ሕጂ ኸ እዚስ ኣብዚ ግዜ፣ ኣብ ግዜኡ ኣብዚ ሕጂ ክፀናናዕ እዩ እሞ ሕጂ ግዜኡ ኣብዚ ምፅንናዕ ኢልዎ። ናትካ ግን እቲ ግዜ ምፅንናዕካ ገለ ክትጥቀመሉ ዝግባኣካ ዝነበረ ኣብዚ ኣብቲ ኣይረባሕካዮን፣ ኣይረባሕካዮን ኣብቲ ኣይተጠቀምካሉን ኣብቲ። ሽዑ በቃ ኣሕዋተይ ይበል ገለ በለ ኢሉ ብዙሕ ነገር ተዛሪቡ። በቃ ኣለውዎም ንሳቶም፣ ንሳቶም እንገርዎም ኢሉ። ሕጂ ነዚ ሃብታም ሰብኣይሲ እንታይ ሓሊፍዎ እንተኢልኩምኒ፣ ግዜ ሓሊፍዎ፣ ግዜ ሓሊፍዎ። ድሓር ወላ ገለ ተበለ ገለ ተበለስ ግዜ ሓሊፍካ ሶሪ ተባሂሉ። ግዜ ሓሊፍካ ሶሪ። ክትጥቀመሉ ዝግባእካ፣ ክትድሕነሉ ዝግባእካ ዝነበረ ግዜ፣ ናብ ጎይታ ውይ ክትብለሉ ዝግባእካ ዝነበረ ግዜ ሓሊፉ፣ ሓሊፉ እዩ ግዜ። ሕጂ ወላ ሓንቲ ንጣብ ማይ ወላ እንተደለኻ ኣይከኣልን ኢልዎ። ግዜ ሓሊፍካ። ክትጥቀመሉ ዝግባእካ ዝነበረ ግዜ ቀደም እዩ ነይሩ ተባሂሉ። ቀደም እዩ ነይሩ ክትጥቀመሉ ዝግባእካ ዝነበረ ግዜ ተባሂሉ። ንዓና ኸ ግዜና ከመይ ኮን ይኸውን? ግዜና ከመይ ንጥቀመሉ ንህሉ? ግዜና ከመይ ንጥቀመሉ ንህሉ? ብሩኻት፣ ከመይ ንሰርሓሉ ንህሉ? ከመይ ንኣትወሉ ንህሉ? ከመይ ንወፀሉ ንህሉ? ኣብ ሮሜ ኣሎ፣ ሮሜ ምዕራፍ 2 ካብ ጥቕሲ 4 ጀሚርና እንድሕር ዳ ኣንቢብናዮ እንታይ ኢልና ኣብኡ? እስኻሲ ድሕር ዳ ተመሊስካ ግርም ኢሉ፣ ድሕር ዳ ደይ ተመሊስካ ግን ሃብቲ ሕያውነቱን ለውሃቱን ፀዋር ምዃኑን ዓቕሉን ዶ ትንዕቕ ኣለኻ ኢሉ። ሕጂ ድሕር ዳ ግዜኻ ተዘይተጠቂምካሉሲ ምስ እግዚኣብሄር ትፃወት ኢኻ ዘለኻ ማለት። ግዜኻ እንድሕር ዳ ደይ ትጥቀመሉ ሃሊኻ፣ ግዜኻ እንድሕር ደይ ትጥቀመሉ ሃሊኻስ ትፃወት ኢኻ ዘለኻ ማለት። እዚ እግዚኣብሄር ሲ ኦፖርቹኒቲ እዩ ሂብካ ዘሎ ኢሉ፣ ዕድል እዩ ሂብካ ዘሎ ኢልና መፅሓፍ ቅዱስና። ዕድል ሂብካ ኣሎ። ክትንስሓሉ ዘድሊ እንተ ደኣ ኮይኑ፣ ክትምለሰሉ፣ ከተስተኻኽለሉ ህይወትካ፣ ከተገልግለሉ፣ ክትሰርሓሉ፣ ምስ እግዚኣብሔር ክትንቀሳቐሰሉ፣ ክትኣትወሉን ክትወፀሉን ዘድልየካ ህሞት እንተ ደኣ ሃልዩሲ፣ ሕጂ ምእንቲ ክትሰርሓሉ፣ ሕጂ ምእንቲ ክትጥቀመሉሲ ኦፖርቹኒቲ ተዋሂብካ ኣሎ ኢልና፣ ዕድል ተዋሂብካ ኣሎ። እግዚኣብሔር ፀዋር ስለ ዝኾነ፣ ሃብታም ስለ ዝኾነ፣ ብትዕግስቲ፣ ብለውሃቱን ብሕያውነቱን ሲ ኦፖርቹኒቲ ሂብካ ኣሎ፣ ዕድል ሂብካ ኣሎ። እዚ ግዜ እዚ ክትጥቀመሉ የድልየካ። ክትንዕቕ፣ ነዚ ግዜ እዚ ክትንዕቆ ሲ ኣየድልየካን፣ ኣይግባእን ይብለና ኣሎ መፅሓፍ ቅዱስና። እንተኾነ ግን እግዚኣብሔር ክሳዕ እቲ መዓልቲ፣ ክሳዕ እቲ ግዜ እንታይ ዝገብረካ? ትም ኢሉ ርእየካ። ኣምላኽ ብውህበቱ ስለ ዘይጠዓስ፣ ውህበት ስለ ዝኾነ፣ እቲ ዝሃበካ ውህበት እግዚኣብሔር ኣይጠዓሰሉን። መወዳእታ እዩ ዝፀባፀበካ። ስቕ ኢሉ ጥራሕ እዩ ዝርእየካ። እዚ እግዚኣብሔር ስቕ ኢሉ ስለ ዝረኣየና፣ እግዚኣብሔር ስለ ዘየፈራርሃና፣ ወይ ድማ ውህበተይ ክወስደ፣ ግዜ ክወስደ ገለመለ ኢሉ ስለ ዘየፈራርሃና፣ ንሕና ድማ ብግዜና ክንፃወት ኣይግባኣናን። ብግዜና ስቕ ኢልና ክንኣትውን ክንወፅን ወይ ካልእ ነገር ክንጥቀም ኣይግባኣናን። እንታይ ደኣ? ንግዜና፣ ሶሪ፣ ንግዜና ብግቡእ ክንኣትወሉን ብግቡእ ክንወፀሉን ብግቡእ ክንጥቀመሉን ይግባኣና። የሱስ ክርስቶስ ጎይታ እዩ። ከም ሓበሻ ዘይኮንና፣ ንሕና ሓበሻ ኣይኮንናን። ንሕና ሰማያውያን ኢና። ኣነ ሰማያዊ እስኪ በሉ። ኣነ ሰማያዊ። እንደገና ሰማያውያን ኢና። ክብሪ ንኣምላኽ ይኹን። ሰማያውያን ስለ ዝኾንና ከም ሰማያውያን ክንነብር ይግባኣና። ወይ ከምዚ ሰዓት ሓበሻ እንዲ፣ ግዜ ሓበሻ እንዲ ገለ እንዳተባህለ ገለ ደይኮነሲ ከም ሰማያውያን ክንነብር ይግባኣና። ንግዜና ሲ ሲሪየስ ኮይንና ክንጥቀመሉን ክንኣትወሉን ክንወፀሉን ኣብ ረብሓ ከነውዕሎ፣ እነባኽኖ ግዜ ከይህልወና። ፅባሕ ንግሆ ቅድሚ እግዚኣብሔር ምስ ቀረብና ሲ እንሓፍረሉ ነገር ከይህልወና ምእንቲ። እግዚኣብሔር ዝፀባፀብ ኣምላኽ ስለ ዝኾነ ብዛዕባ እቲ ውህበቱ ፅባሕ ንግሆ፣ ሕጂ ዋላ እንተ ዘይተፀባፀበ። የሱስ ክርስቶስ ጎይታ እዩ። ስለዚ ግዜ ነዊሕኒ ኣይንበል። ግዜ ከምዚ ይሓልፍ ኣሎ ገለ ከምኡታት ገለ ኣይንበል። ግዜኻ ሕጂ ተጠቀመሉ። ምንባብ ዲኻ ዘድልየካ? ምፅናዕ ድዩ ዘድልየካ? እንታይ ኢኻ ክትጥቀመሉ ዘድልየካ? ሕጂ ተጠቀመሉ፣ ምክንያቱ ጽባሕ ንግሆ ዘይክትረኽቦ ስለ ትኽእል። የሱስ ክርስቶስ ጎይታ እዩ። ኣምላኽ ይባርኽኩም። ጎይታ ብርኽ የብልኩም። ንጎይታ ክብሪ እስኪ። ኣሜን። ካብ ዘለናዮ ተሲና ንጎይታ ክብሪ ክንህብ ኢና። ሃሌሉያ። እስከ ካብ ዘለናዮ ተሲና ንጎይታ ክብሪ ክንህብ ኢና። ሃሌሉያ። የሱስ ስምካ ይባረኽ። የሱስ ስምካ ይባረኽ። ሃሌሉያ። ኦ የሱስ፣ ሃሌሉያ የሱስ። ሃሌሉያ የሱስ፣ ሃሌሉያ የሱስ፣ ሃሌሉያ የሱስ። እስከ ናብ እግዚኣብሔር እስከ ንጸሊ። ትማሊ ጸሊና፣ ሎሚ እውን ክንጽሊ ኢና። እስከ ንጸሊ። እግዚኣብሔር ኣምላኽ እስከ ምርዳእ ብዛዕባ ግዜ ምእንቲ ክህልወኒ፣ ኣዚኻ ከተንቅሓኒ፣ ኣዚኻ ከተበራብረኒ፣ ኣዚኻ ከተተንስኣኒ፣ ብዛዕባ ግዜ ዘለኒ ርድኢት ከተስፍሓለይ ምእንትስ፣ ኦ እግዚኣብሔር ኣምላኸይ፣ ናባኻ ይጽሊ ኣለኹ እስኪ ንበሎ። ሃሌሉያ። ኦ እግዚኣብሔር ኣምላኸይ፣ ብዛዕባ ግዜ ዘለኒ ርድኢት፣ ግዜ ይሓልፍ ከም ዘሎ፣ ግዜ ኣነ ጋሻ ምዃነይ ኣዝየ ክርዳእ፣ በዚ ነገር እዚ ፍልጠት ጥራሕ ዘይኮነስ ርድኢት ሃልዩኒ፣ ብፍርሃት ክኣቱ፣ ብፍርሃት ክወጽእ፣ እንዳተንቀጥቀጥኩ ክኣቱን ክወጽእን ክነብርን፣ ንግዜይ ክጥቀመሉ ክኽእል፣ ኦ ኣምላኽ፣ እዚ ርድኢት እዚ ኣባይ ከተብዝሕ ናባኻ ይጽሊ ኣለኹ እስኪ ንበሎ። እስከ ኣእዳውና ኣልዒልና፣ እግዚኣብሔር ሆይ፣ ብዛዕባ ግዜ ዘለኒ ርድኢት፣ ጽባሕ ንግሆ ዝሓፍረሉ ግዜ ከይህልወኒ፣ ጽባሕ ንግሆ ርእሰይ ዘድንነሉ ግዜ ከይህልወኒ፣ ጽባሕ ንግሆሲ ሕፍረት ዝስምዓኒ ምስ ተሓተኒ መልሲ ዝስእነሉ ግዜ ከይህልወኒ፣ ብዛዕባ እዚ ዝሃብካኒ ውህበት፣ ብዛዕባ እዚ ዕድል እዚ ከይተጠቀምኩሉ ከይሓልፍ። ብዙሓት ነዚ እንዳደለይዎ ሓሊፎም። ንሞት ዝምነዮ የለን፣ ግን ሞት ወሲድዎም ሓሊፎም ዝሓለፉ ኣለዉ። ንሕና ግን ምሕረቱ በዚሑልና ኣብዚ ኣለና። ኦ እግዚኣብሔር፣ ጋሻ ምዃነይ፣ ጋሻ ምዃነይ ክርዳእ፣ ኣብዚ ፐርማነንት ዘይኮንኩስ ቴምፖራሪ ምዃነይ፣ ሊሚትድ ከም ዘለኒ፣ ሊሚትድ ከም ዘለኒ ክፈልጥ ክኽእል፣ ሊሚትድ ከም ዘለኒ ክፈልጥ ክኽእል፣ ምርዳእ ናይዚ ፍልጠት እዚ ክኽእል፣ ምስትውዓል ናይዚ ፍልጠት እዚ ክኽእል፣ እግዚኣብሔር ኣምላኸይ፣ ምርዳእ ካብዝሓለይ እስኪ ንበሎ። ትድግፍ ኣምላኽ ኢኻ እሞ ደግፈኒ እስኪ ንበሎ። ኦ እግዚኣብሔር ኣምላኸይ፣ ኣእዳወይ ናባኻ ኣልዕል ኣለኹ እስኪ ንበሎ። ስቕ ኢሉ ዝበንን ግዜ ከይህልወኒ፣ ስቕ ኢሉ ዝሓልፍ ግዜ ከይህልወኒ፣ ስቕ ኢሉ ዝጠፍእ ግዜ ከይህልወኒ፣ ከይተጠቀምኩሉ፣ ከየስተውዓልክዎ ዝበንን ግዜ ከይህልወኒ፣ ንፋስ ዝወስዶ ግዜ ከይህልወኒ፣ ብጥበብ ክኣቱ ክወጽእ ክኽእል፣ ብምስትውዓል ብርድኢት ክኣቱ ክነብር ክወጽእ ክኽእል፣ ክጥቀመሉ ኩሉ ግዜ፣ each every second ክጥቀመሉ ክኽእል። ኦ እግዚኣብሔር ኣምላኸይ፣ ምርዳእካ ክትልእኸለይ ይጽሊ ኣለኹ እስኪ ንበሎ። ኦ እግዚኣብሔር ኣምላኽና፣ ምርዳእካ ክትልእኸልና፣ ክትድግፈና፣ ከተውጻና ብሽም የሱስ ንጽሊ ኣሎና። ኦ እግዚኣብሔር ኣምላኸይ፣ ካብ ናይ ድንቁርና እዚ ነገር እዚ፣ ካብ ዘይምስትውዓል ናይ ግዜ ነገር፣ ኦ እግዚኣብሔር ኣምላኸይ፣ ከተውጻና፣ ምስትውዓል ክንክእል፣ ምርዳእ ክንክእል፣ ግዜ ይሓልፍ ከም ዘሎ፣ ይበንን ከም ዘሎ እንዳተረዳእና፣ each every second ክንጥቀመሉ ክንክእል፣ ክንረብሓሉ ክንክእል፣ ክንሰርሓሉን ክንኣትወሉን ክንወጸሉን ክንክእል፣ ኦ እግዚኣብሔር ኣምላኸይ፣ ከነስምረካ ክንክእል፣ ብምልኣት ከነኽብረካ ክንክእል፣ ክትረድኣና፣ ክትድግፈና፣ የማናይ ኢድካ ኢድ ጽድቅኻ ክትዝርግሓልና ናባኻ ንጽሊ ኣሎና። ኦ እግዚኣብሔር፣ ትረዳእ ኣምላኽ ንስኻ ኢኻ። ብዘይካኻ ዝድግፍ ኣምላኽ የለን። ብዘይካኻ ዘንቅሕ ኣምላኽ የለን። ብዘይካኻ ዘተንስእ ኣምላኽ የለን። ኦ እግዚኣብሔር ኣምላኸይ፣ በዚ ነገር እዚ ምንቕቓሕ ለኣኸልና። በዚ ነገር እዚ ምትንሳእ ለኣኸልና። በዚ ነገር እዚ ምብርባር ለኣኸልና። ኣታ ደቂስካ ዘለኻ ንቓሕ እሞ ተንስእ ተባሂሉ ከም ተጻሕፈ፣ ኦ እግዚኣብሔር ኣምላኸይ፣ ብድቁስና ባዕዚዝና ከለና ዝሓልፍ ግዜ ከይህልወና፣ ዝበንን ግዜ ከይህልወና፣ ኦ ኣምላኽ፣ each every second ኩሉ ንጥቀመሉ ክንከውን፣ ንረብሓሉ ክንከውን፣ ነቲ ተዋህበና ግዜ፣ ነቲ ተዋህበና ኦፖርቹኒቲ፣ ዕድል፣ ንዕኡ እንጥቀም ሰባት፣ ኣብ ረብሓ እነውዕል፣ ዘይእነባኽን ሰባት ክንከውን እግዚኣብሔር ኣምላኸ ክትረድኣና ናባኻ ንጽሊ ኣሎና። ከተንቅሓና፣ ክትድግፈና፣ ከተበራብረና፣ ኦ እግዚኣብሔር ኣምላኸይ ናባኻ ንጽሊ ኣሎና። ክርስቶስ ድማ ከብርሃልካ እዩ ተባሂሉ ከም ተጻሕፈ፣ ብርሃን ፍልጠትካ፣ ብርሃን ርድኢትካ ወኣምላኽ ከተብርህ ሎሚ ናባና ንጽሊ ኣሎና። ካብዚ ነገር እዚ ክንወፅእ፣ መዓልቲ ኸይነውሓና፣ ለይቲ ኸይነውሓና፣ ኩሉ ክሓፅረና ዳ ግዜ እንዳተጠቀምናሉ፣ እንዳሰራሕናሉ ክንሓልፍ ክንክእል። ወኣምላኽ ንረብሓሉ ክህልወና ኩሉ ኣብ ረብሓ ነውዕል ሰባት ክንከውን። ወእግዚኣብሔር ኣምላኸ ንጽሊ ኣሎና። ኣጋይሽ ምዃንና፣ ኣጋይሽ ምዃንና እግዚኣብሔር ሆይ፣ እዚ ምርዳእ እዚ ጽቡቕ ክኣትወና ካባኻ መንፈስካ ክትልእኽ ወእግዚኣብሔር ናባኻ ንጽሊ ኣሎና። ነበርቲ ከም ዘይምዃንና፣ ሊሚትድ ደረት ከም ዘለና ክንፈልጥ ክንክእል፣ ከነስተውዕል ክንርዳእ ክንክእል፣ ኣብቲ ናይ ውሽጥና ብመንፈስካ ብርሃን ፍልጠትካ ክትልእኽ፣ ብርሃን ምርዳእካ ክትልእኽ ወእግዚኣብሔር ኣምላኸ፣ ብርሃን ምግላጽካ ክትልእኽ ወእግዚኣብሔር ኣምላኸ ናባኻ ንጽሊ ኣሎና። ወኣምላኽ ስምካ ንዝጽውዑ ዘይትሓድግ ኣምላኽ፣ እትድግፍ ኣምላኽ፣ ትረድእ፣ ደጊ ዘበለ በታ ትደልየካ ግዜ፣ በታ ትርከበላ ግዜ ይልምነካ ተባሂሉ ከም ተጻሕፈ፣ ኦ እግዚኣብሔር ኣምላኸ፣ ሕጂ በታ ቅብልቲ ግዜ ናባኻ ንእዊ ኣሎና፣ ናባኻ ድምፅና ነስምዕ ኣሎና፣ ናባኻ ንጽሊ ኣሎና። ደግፈና ንብል ኣሎና፣ ሓግዘና ንብል ኣሎና፣ ኣውፃና ንብል ኣሎና፣ ኣነቓቕሓና ንብል ኣሎና፣ ኣበራብረና ንብል ኣሎና፣ ኣተንስኣና ንብል ኣሎና። ወኣምላኽ ኣብ ናትካ ዘይኮነ ግዜ ኣብ ካልእ ነገር እነውዕል ሰባት ከይንኸውን፣ ንግዜናስ ብግቡእ ደኣ ኣብቲ ናትካ ዕዮ፣ ኣብቲ ናትካ ስራሕ፣ ኣብቲ ናትካ ምንቅስቓስ ኣብኡ እነውዕል ሰባት ክንከውን፣ ከምቲ በዓል ሓደ እንዳቐበርና ነቲ ዕዮኻን ነቲ ሓሳብካን መደብካን ፍቓድካን ቃልካን እንኸይድ ከይንኸውን እግዚኣብሔር ኣምላኸ፣ ከምቲ በዓል 10 ደኣ ነቲ ዝሃብካና 10 ጌርና ኣብ ረብሓ ኣፍሪና እንርከብ ሰባት ክንከውን ወእግዚኣብሔር ኣምላኸ ናባኻ ንጽሊ ኣሎና። ብዘይ ናትካ ደገፍ፣ ብዘይ ናትካ ሓገዝ፣ ብዘይ ናትካ ምልዓል፣ ብዘይ ናትካ ምንቃሕ ወእግዚኣብሔር ኣምላኸ ንሕና ድኹማት ምዃንና ንፈልጥ ኣሎና፣ ንእመን ኣሎና። እግዚኣብሔር ኣምላኸ ከይንኸውን እግዚኣብሔር ኣምላኸ ከምቲ በዓል 10 ደኣ ነቲ ዝሃብካና 10 ጌርና ኣብ ረብሓ ኣፍሪና እንርከብ ሰባት ክንከውን ወእግዚኣብሔር ኣምላኸ ናባኻ ንጽሊ ኣሎና። ብዘይ ናትካ ደገፍ፣ ብዘይ ናትካ ሓገዝ፣ ብዘይ ናትካ ምልዓል፣ ብዘይ ናትካ ምንቃሕ ወእግዚኣብሔር ኣምላኸ ንሕና ድኹማት ምዃንና ንፈልጥ ኣሎና፣ ንእመን ኣሎና። እግዚኣብሔር ኣምላኸ።